ደኣ እቲ ዘምጻናልክን ጊፍት ኣይፈተኽንኦን ዲኽን? ናይ ምንታይ ጊፍት እዩ እዚ? ኣዋርሕ ኮይና ካብ ኣክሱም ጁለሪ ኦርደር ጌርናልክን ኣያትዎን? ኣዋርሕ? እሞ ኸዓ ካብ ኣክሱም ጁለሪ ኣይመጸናን ዘን ደቂ። ሰላም ሰላም፣ መርሓባ፣ መጺና ኣለና። ኣውሶም ጆሎሪ፣ ካብቲ ጽቡቕ ነገርና ኩሉ ግዜ ኣብ ሰዓትናን ግዜናን ንዓማዊልና ነረክብ። ርሑስ ዒድ ሙባረክ። ምርጫኽን ምርጫኹም ምርጫና ኣውሳም ጆሎሪ ይኹን። ኣውሳም ጆለሪ መሸጣ ወርቂ ብምኽንያት መዓልቲ ዒድ ንኹሎም ኣመንቲ ምስልምና እንቋዕ ነዚ ክቡር ዕለት እዚ ከተኽብሩ ኣብቅዓኩም ኣብቅዓና እናበለ ሰናይ ትምኒቱን ዮሃንኡን ይገልጽ። ኣውሳም ጆለሪ መሸጣ ወርቂ። ሰላም ሰላም፣ ከመይ ኣለኹም? ኣብ ኩሉ ኩርናዓት ትርከቡ ተኸታተልትና፣ ሕጂ ኸ ናበይ መደብና? እምበኣር ተጣፊእና ቀኒና፣ ሓቀይ ዶ? ሎማዓንቲ ግን ብምኽንያት ዒድ ኣልፈጥር ኢለ ምስ ኣዝየ ዝፈትዎ ስነ ጥበባዊና፣ ስነ ጥበባዊ ስዒድ ብርሃኑ፣ ብምኽንያት ዒድ ድማ ኣብኡ ከለኹ ሒዘ መፅየ ኣለኹ እሞኒ፣ ኣብ ኩሉ ኩርናዓት ትርከቡ ኣመንቲ ምስልምና ርሑስ ዒድ ኣልፈጥር እንዳበልኩ፣ እንቋዕ ጾመ ልጓምኩም ፈትሓልኩም እንዳበልኩ፣ ስዒደይ፣ ንዓኻ ኸኣ ርሑስ ዒድ። ኣሜን። ሽኩራን። መዓልቲ ደኣ ኣዳኺመካ እምበር። ኣብሽርኪ፣ ስራሕ ናይ ኣርቲ ከምኡ እዩ። የቐንየለይ ስለቲ ዝሃብክኒ ክብሪ፣ የቐንየለይ ኤርካቤ ሓፍተይ፣ ኣነ ከኣኒ የድንቐኪ እየ። Thank you። ሓይሳም መተቕበላትና ከማ መሻቂቼ ዩርካቤል ትብሉ ለጸንሐት ዮመቴ ፍንቱይ በርናምጅ ናይ ህድሞና ነባሪት በርናምጅ ሀለግና እስኩ ግን እተጅህቱ ላኪን ቀደሜሁ ሞሚ በርናምጅ ጻብጣም ክምሌና ዩርካቤል ተስእለናቱ። ስዒደይ፣ ዒድ ከመይ ኣሎ? ማሻኣላ ጽቡቕ። ኣጋይሽ ገዲፍካ ዲኻ መጺኻ ገዛ ከመይ? ናይ ግድን። ሕጂ ብፍላይ ድሕሪ ኣልዓስር ወይ ከኣ ድሕሪ ሰላት ጅምዓት ኣጋይሽ ክጽበዩና እዮም። ዋይ። ኢንሻኣላ፣ ኢንሻኣላ። ንበጽሖም ደሓን ውድእ ውድእ ክነብሎ ኢና። ኢንሻኣላ። ሕራይ እምበኣር ክቡራት ተኸታተልትና፣ ሎማዓንቲ ምስ ስዒደይ ሒዝኒ ዝኸይድ ቦታን ናብ ሓንቲ ኣዚና ንፈትዋ ጋዜጠኛና ሱዓድ ኢና ክንከይድ። መብዛሕትና ኣብ ሃሎ ዱባይ ኢና ንሪኣ። ፍሽኽታኣ፣ ሰሓቓ፣ ኣቀባብላ ናይ ኣጋይሻ ብጣዕሚ ካብተን ኣዝየን ዝምስጣኻ ጋዜጠኛታት ናይ ኤርትራ ዓድና እያ። እምበኣር ዒድ ሎማዓንቲ ምስኣ ክነሕልፎ ኢለ ወሲነ እየ ንስዒድ ሒዘዮ መፅየ ዘለኹ። ንኺድ ዶ ዋላስ? ጽቡቕ፣ ኣነ ከኣ ነቶም ተኸታተልትና ብትግራይት ክዛረቦም፣ ከሓይሳም መተቕበላትና ከማ ዩርካቤል ትብሉ ለጸንሐት ዮመቴ ዲብ ቴሌቪዝዮን ኤሪትሪያ ዲብ በርናምጅ ሄሎ ዱባይዋ ግሩም በርናምጅ ለትቀድም ሱሕፈይት ሱዓድ ኣስከ ግንዲጊስቱ መዓይዲን ግንበላቱ ምስልና ኣስከ ኔግስ ኣራሕ። ቀሪብና ኢና ደኣ? እወ፣ ኣቲና ኢና። ምህራም ጭራ ገዛውቲ፣ ማሻኣላ፣ ብጣዕሚ ጽቡቕ። ምህራም ጭራ ዝገዛውትኹም ተኸታተልትና ከመይ? ገዛውትኹም መጺና ኣለና ሎማዓንቲ። ከምዚ ትሪእዎ ዘለኹም ዒድ መዓልቲ ኢና መጺና ዘለና። ሰብ የለ ገለ የለ፣ ኩላ ውሽጢ ኣትያ ቡና እያ ትሰቲ ዘላ። ማሻኣላህ፣ ዮመተ ዒድ ዲብ ማህረም ጭራ ህሌና ዲብ ኣስመራ በህለቱ ግሩም ሕለቱ ኣዳም አዜ ክሉ ዲብ ቤቱ እንደገአ ጋሻሁ ልትከበት ሀላ። ሕና ህዬ ዮመቴ እግል ሱሕፈይት ሱዓድ እግል ንፋጅአቱ ቤታ እሊቱ ቤት ኮትሼክ። ዓዲ ዓዲ እንደ ድኸይድ ነይረ እዛ መደበይ ትርኢ ኣለኻ። ሎማዓንቲ ንኻልኣይ ግዜ ኣስመራ መፅየ። ኣብ ዝሓለፈት ገዛ ማንዳ ከይደ ነይረ፣ ሕጂ ድማ ምህራም ጭራ። እሞ ሎሚ ከምዚ ቲፋኖስ ዓዲ ኣትዩ እዩ ትባል ዘለኺ። ግደፎ እባ። ጽቡቕ። ከሓይሳም መተቕበላትና ዮመቴ ሙናሰበት ዒድ ኣልፈጥር ዲብ ሱሕፈይት ሱዓድ ዲባ ንገይስ ህሌና። ኣዜ ዲብ ቤታ ባጽሓም ህሌና፣ ግን ፋጅኣቱ ቤት ወሼክ እንሰር ባጽሓም ህሌና፣ ከምስል ነግኦ። እንታይ ኢልካ ሰማዕኹ ኾነ? ሰብታይትል ገብረልኪ። በጺሕና ከም ዘለና ቅድሚኦም፣ ቅድሚኽስ ንዕኦም ነጊረ ኣለኹ ማለት እዩ። ኦ፣ በጺሕና ኣለና ኢልካ እዮም። ዘይሕግዛ ማለት እዩ። እንዳወት ሸኽ። ጽቡቕ ደሓን፣ ጽቡቕ። ንእቶሞ እንታይ ደኣ እሞ? ጽቡቕ፣ ሓሪፍ መርሓባ። ተዓዘብትና በጺሕና ኣለና። ሶም ና። ሰላም ዓለይኩም። ሰላም። ርሑስ ዒድ። ሰዓደይ፣ ርሑስ ዒድ፣ ርሑስ ዒድ። عيد مبروك، كل عام وانتم بخير. يوم تبس ምስልኪ ዒድ ግን ንዓይ ሓዜና። እላ ማይክሮፎን ከማ ናይ ሸቐልኩም። ኣይዋ። ናይ ሹቕና ክና ይኮኒ፣ ላኪን ደሓን። ክናታ ምሽ? ኮለቲ። الحمد لله بخير. والله الحمد لله، تمام، الحمد لله. صمنا على خير وفطرنا على خير، الحمد لله. ዒድ ከመይ ኣሎ? ደሓን እዩ፣ ጽቡቕ ሓቢብቲ፣ ኣነ ጽቡቕ። ንዓና ይማሰለኩም፣ ሕጂ ከኣ ቀሪብኩም። ኣሜን፣ ቀሪብና ኢና ንሕና ኸኣ። እሞ ሎማዓንቲ እንታይ ብዛዕባ ዒድ ድዩ ምሳይ ድዩኹም ተብሉ ዘለኹም? ኣይዋ። እንታይ ደኣ? ሓቂ መራ ሓጒስኩምኒ ናይ ብሓቂ። ንሕና ኸኣ ሳርፕራይዝ ክንገብራ ኢና፣ ነሰንብዳ ኢና። ተፈደሊ። ብጣዕሚ ኣሰንቢድኩምኒ ናይ ብሓቂ። ርሑስ ዒድ እዚኣ። ሽክራን፣ ህድሞና ነባሪት ሽክራን። ተሊ። ኣይዋ። ኣይዋ። ዲማ፣ ሽክራን። ዲባ ምልቡል እንደ እንገይስ ክኒ ዲብ ኣዳም ዲብ ዒድ እንደ እንገይስ ላዝም ቱ ናይ ብጉዕ ገለ ናመጽእ። ላኪን እዚ ዒድ ምድር ሰባት ገብኣ፣ ወላዝም ሓርዳም ሰባት ጸንሑ፣ ሕኔ ብጉዕ ካልኣይ መጸኩም ሕና፣ ናይ ላ በጉዕ ሄ፣ ምስልና ህለ እንሰር፣ ተፈደሊ። ሽክራን፣ መርሓባ። يديكم العافية። ዒድ መዓልትስ ተሓራሪዱ። ሎም መዓልቲ ንስኹም ምምጻእኩም ምሳይ ምውዓልኩም ናይ ብሓቂ መራ ጽቡቕ። ሕና ተሓራሪዱ ኸውን እዩ ኢልና ኢና፣ እተን ናይ በጊዕ ድሓሰብናየን መልክዕ ህያብ ኣምጺእናየን ኣለና። እዚኣ ዓባይ ነገር እያ። ኣብዚኣ ኸኣ ኣለዋ ናተይ፣ ግን ኣብ ገዛ ምስ ኣተና ናተይ ሳርፕራይዝ እየና። ትፈደሊ፣ ትፈደሊ። ትፈደሊ። ኧረ። ሓራይ ንኡናይ። ክቡራት ተኸታተልቲ፣ እተው ኢላትና ኣላ፣ ንገዛ ውሽጢ ንኣቱ ኣለና። ኣርክቡና ኢኹም። ተፈደሉ። ጾም ደሓን እዩ። سعيد، كفو صوم، كفو حلفة رمضان. ما شاء الله، ما شاء الله. قرم حلفة؟ قرم، قرم والله، ما شاء الله. شهر خير وبركة حلفة. أيوة والله. መዓልቲ እኮ ከመይ ኢኹም ጌርኩማ ህድሞናሲ? ቀዳሞት ኣጋይሽ ክንሕና። ጌርኩማ ኣለኹም ገዛና። ማሻኣላህ፣ ማሻኣላህ፣ ናይ ብሓቂ ማራ ማሻኣላህ ጽቡቕ። ዒድና ምስ ህድሞና ንገብሮ ኣለና ሎም መዓልቲ። ናይ ነገ ጋዜጠኛ። تفضلوا، تفضلوا. ማራ ደስ ክብለካ ማለት። ኣሰይ። شكرا، شكرا حبيبتي، تفضلي. ራይ። ከዓ ጊፍት ሒዝኩም መጺኹም። ኮፍ ኣበሃህላ ትኽእልያ እዚኣ ዋላ ፈለማይ ከያ? እዚኣ ከምዚኣ እንድሕር ኮፍ ኢልካ ኣብ ገዛ ቡንካ ትሰቲ ከለኻ ብጎቦ ኮንካ ገለ። እዎ፣ ጥዕምቲ እያ እዚኣ፣ ከምዚኣ ኢልካ ርም ኢልካ። ኣብ መንጎ ከዓ ትድቅስ ሓንሳብ እንዳሰተኻ። ጥዕም ብሓቂ ደስ ክብለካ። ብጣዕሚ ጽቡቕ ሃዋህው ናይ ዒድ። መዓልቲ ዳ ጽቡቕ ዶ ሓሲብኩም ንብለኩም ወላ እንታይ ዒድ ምሳና ጌርኩም? ተሓጒስካ ክትኮን ተስፋ ንገብር። ብሓቂ ማራ ተሓጒሰ ኣይተጸበኹን ሓቂ ዘረባ። ትማሊ ስዒድ ምስ ደወለለይ ህድሞና ከምዚ ሓሲብና ኣለና ገለ። ዋ፣ ኣነ ኢለ፣ እወ፣ ንስኺ ናይ ደባዮ ምሳኺ ክንገብር ደሊና ገለ ምስ በለኒ፣ ኣህለን ወሳህለን መርሓባ ኢለ፣ ጸገም የለን ኢለ። ዕድሜና ከቢርኪ ስለ ዝተቐበልክና ኸኣ ንሕና ብሽምናን ብሽም ተኸታተልቲ ህድሞና ነባሪትን ብጣዕሚ ነመስግነኪ ሰዓደይ። እዛ ትርእያ ዘለኺ መደብና ሕጂ ኸ ናበይ ትብል መደብ እያ ነይራ። ኣነ ዝተፈላለየ ዓድታት፣ እዚ ገጠራት ናይ ሃገርና ከይደ እየ ኣጋይሽ ይቕበሉ ንኡ፣ ምስኦም ዝተፈላለየ ስራሓት እገብር ነይረ። ሎማዓንቲ ቁሩብ ጥፍእ ኢልናዮም ቀኒና ነይርና። ምኽንያት ዒድ ድማ ኣስፍሕ ኣቢልና ክንመጾም ስለ ዝደለኹ፣ ስዒድ ሓወይ ስነ ጥበበኛ ሒዘዮ ብሓንሳብ መጺናኪ ማለት እዩ ናባኺ። ቅድሚ ኩሉ ርሑስ ዒድ ክንብለኪ ንደሊ፣ ንዓኽን ንፈተውትኽን ቤተሰብክን ማለት እዩ። ሽኩረን ሰዓድ፣ ገላ ወዲኺ ሃገርና፣ ከብቴ ሕነ ህዬ ዲማ ክማ ኩሉ ሙትፈርጂን ዲብ ሀለ ዱባይዋ፣ ማሻአላ፣ አይ ጀምዓት ለበርናምጅ ለወድዩ ኩሉ ንርእዩ። ሕነ ህዬ መራ ለበርናምጅኩም ፈትዩ ወሽኩረን ንብለክ ብለ መናሰበት። ኣነ ሽኩረን ንብለኩም። ሄሎ ዱባይ ባ ንርእየካ ኣለና፣ ማራ ኢኺ ደስ ትብልኒ፣ ብፍላይ ብውልቀይ ኣነ። ብጣዕሚ ሰሓቂ፣ ሓቢብቲ፣ ገለ ክትብሊ ከለኺ። ማራ ኢኺ ደስ ትብሊ፣ ካብተን ኣዚና ንሕበነለን ነድንቐን ጋዜጠኛታት ናይ ዓድና ኢኺ። እዋይ፣ ሽኩረን ሓብቲ፣ እዚ ዓብዪ ዘረባ እዩ ንዓይ፣ ናይ ብሓቂ ኣሐጒስኩምና ሎማዓንቲ። ክልተ ሓጎስ ኮይኑ፣ ሓጎስ ናይ ዒድን ሓጎስ ናትኩም። ተዓዘብትና ድማ ብዙሓት ኣድነቕቲ እዮም ዘለዉኺ። ብምኽንያት ዒድ ንዓኺ ምምጻእና ብጣዕሚ ተሓጒሶም ክኾኑ ተስፋ ገብር በዚ ኣጋጣሚ እዚ። እትፈደሊ ሓብቲ፣ ብደስ ዝበለኪ፣ እዚ ናይ ጾም ኣይኮነን፣ ናይ ስዕረት። እወ። ከዓክ ይበሃል፣ ናይ ዒድ እዩ። እዚ ከዓ በሽኩቲ፣ በስከዊት፣ ኸቢዝ ይበሃል። እወ፣ ባዕልና ኣብ ገዛ ምኽንያት ዒድ ንዳልዎ ማለት። እዚ ላኪን ደሓን ናይ ጾም ኢለሲ፣ እወ። እንታይ ሽሙ? ሱዓድ፣ ስዒድ፣ ምናልባት ዮርካቤል ኣብ ገዛ ክሰርሖ ትደሊ ትኸውን፣ ወይ ከዓ ካልኦት ኣሕዋትና እውን ክፍትንኦ ደልያ ክሰርሕኦ። ኣሰራርሕኡ ምናልባት ናይዚ ከቢስን ከዓክን ክትነግርና። እዚኣ ከዓ ከመይ ትኸውን መሲሉኪ? ተምሪ፣ ከምዚ እቲ ናይ ውሽጢ ናታ ኣውፂኺ፣ ልበይኑ እንታይ ሽሙ ተብልዮ፣ ከምዚ ድስ ተብልዮ። እቲኣ ሓሪጭ ብዓቐን ጌርኪ፣ ኪሎ ሓሪጭ እንድሕር ጌርኪ፣ 2 ኪሎ ሓሪጭ እንድሕር ኮይና፣ እታ ሓንቲ ታኒካ ናይ ጠስሚ፣ እዚኣ ገልገለ ብሙልኣ ትገብርያ፣ ባኪንግ ቦደር፣ ቫኒልያ፣ ክልተ እንቋቑሖ፣ ጸባ ሓንቲ ኩባያ ትገብረላ። እንድሕር ደሊኺ ሽኮር ብውሽጢ ትገብሪላ ቁሩብ፣ እንድሕር ዘይኮነ ብላዕሊ ንእሽተይ ደስ ክብል ምሸለኪ፣ ልመልክዕ ገለ ብላዕሊ ንስስ ተብልላ ማለት። ሕጂ ሽዑ እንታይ ሽሙ ኣለዋ፣ መውፅኢት ኣለዋ፣ መልክዕ ክትገብር፣ እንታይ ሽሙ ኣቢልካ፣ ተቐልጥፎ ኢኻ፣ ጠስሚ እንድዩ፣ እንዳበለ። ሕጂ ኣብኣ ጌርካ፣ ብፍላይ ኣብ ገዛ ትገብሮ ኢኻ፣ ኣብ ፎርኖ ናይ ገዛ እምበር፣ ኣብ እንታይ ሽሙ፣ ኣብ እንዳ ፎርኖ ብዙሕ ሓዊ ኣይደልን እንድዩ፣ ኣብ ገዛ ኢኻ ትገብሮ። እቲ ኖርማል እዩ። እቲ ትፈልጥዮ ኢኺ ትኾኒ። ኖ፣ ኖ፣ ቀሊል። እዋ፣ ትፈልጥዮ ትኾኒ። ስዒ ገይረ ክሰኪ ኣሎ፣ ምሽ? እዚ ኣብዓኺ፣ ኣብዓኺ ሰትየ ዲኺ? ውይ፣ ብጣዕሚ እየ ዝፈቱ ኣብዓኸ። እሞ ትምኒትኪ ረኺብኪ ኣለኺ፣ ድልየትኪ። ጽቡቕ፣ ጽቡቕ ሃብቲ። ሕጂ እሞ ስዒድ ትቐድሓላ ወላ? ቀድሓላ። ብጣዕሚ ጥዑም፣ ማሻላ። ወላ ጥዑም ይሃብካ። ብጣዕሚ ጥዑም፣ ማሻላ። ጥዑም ይሃብካ። ሕጂ ደሓን ስዒድ ባዕሉ ከብለልካ። እሞ ቡን ገለ? ኖ፣ ኖ። ሹክረን የማይ። ከዓ ካልኦት ከዓ ዝኽየዱ ስለ ዘለዉና ብኣኺና ንጅምር ዘለና ቀዳሞት። እሞ ንዓና ይማሰለኩም ከዓ። ኣሜን። ቀሪባ እያ ናትና ኸዓ። ቀሪባ እያ። የቐንየለይ፣ የቐንየለይ ስዒደይ። ንዓኻ ስዒድ፣ ላካ እውን ዓሲር እውን ኣብዓኸ። ኣብዓኸ ሰትየ። እንካ ሓቢብቲ። ዘቢብ ከዓ። ዜን ከዓ ግድን ምስ ተሰዓረ መፅየ ክጥዕመኒ። ኣይ ዋላ እዚ ያሬት ከመይ ፅቡቕ ነይሩ። መርሓባ፣ ሽክረን። ሽክረን። ንዓኻ ከዓ ሕዚ ዒድ ምድሪ ኢና ክሳይ ጌርና ክደልና ሎማዓንቲ። ፀገም የብሉን ሓቢብቲ፣ ኣበይ ረኺበኩም? ሓንቲ መዓልቲ እያ። ዒድ ከዓ ምስ ሰብ እዩ ጥዑም። እዎ፣ ሰብ ይመፀካ። ከመይ እሞ ተብዕልዮ ኣለኺ ዒድ? ከመይ ኣሎ ሃዋህው ዒድ ኣብ ገዛ? ወላሂ ኣልሓምዱሊላህ ደሓን። ረመዳን ከመይ ሓሊፉ ህሉ ዝሓለፈ ጾም? ረመዳን ኣልሓምዱሊላህ ጽቡቕ ሓሊፉ፣ ምስ ስራሕ እንዳበልካ፣ ስራሕ ናይ ገዛ፣ ስራሕ ሄሎ ዱባይ ዋ እንዳበልካ። ኣብ መወዳእታ ዝሓለፈት ጅምዓት ኣብ መንጎ ድቃስ ይመፀኒ ነይሩ። እግዚኣብሔር በራበር። ናይቲ እንታይ ሽሙ፣ ናይቲ ጾም ገለ መለ ደክም ገለ ምሸለኪ፣ ሽዑ ኣብ መንጎ እንታይ ሽሙ ትኸውን፣ ከምዚ ትፈዝዝ ገለ። ደሓን እዚኣ ናይ መወዳእታ ጅምዓት እንድያ፣ ዳሕራይ ገለ እንዳበልኩ ከምኡ ኣሕሊፈያ ጅምዓት። ከቢድ እዩ ኣብ ረመዳን ብፍላይ። እንታይ መሲልኪ፣ ንግሆ ኣትየ ናይ ምሸት እየ ዝወፅእ ሰዓት 6። ሕጂ ብጣዕሚ እዩ ከብደኒ። ግድን ስራሕ ውዒልካ ከዓ ከቢድ እዩ። ስቱድዮ እየ ከዓ። ስቱድዮ ግራፊክስ እየ ቀንዲ ስራሐይ። ኣብ ስቱድዮ ተወሳኺ ስራሕ እዩ ደባይዋ ንዓይ። ሕጂ ከምኣ እዚ ክልተ ስራሕ እየ ዝነጥፍ ኣብ እንታይ ሽሙ በዚ ኣዳልዋ። ኣብቲ ክረዲትስ ናይ ኤሪ ቲቪ ኣብቲ ግራፊክስ ጥራሕ ሪእካ ኢና ፈነማ ምሽ? ከምኡ ዶ ኸውን? እንታይ? ኣብ ፈለማ ኣብ ግራፊክስ ንርእየክን ኢና ሽምኪ። እወ፣ እወ። ግራፊክስ፣ እወ። ስጋ ሕጂ ኣለኹ። እወ፣ ድሕሪኡ ከዓ ኣብ ዱባይ ከዓ ወሲኹሉ። ኖ፣ ደባይዋ ካብ ትጅምር፣ እወ። ኣነን ኸዲጃ፣ ኸዲጃ እያ ኸዲጃ። ጀሚራታ። እወ። ሕጂ ደርፍታት ኣነ ይዳልወላ ነይረ። ብሓንሳብ ኮይና፣ ግራፊክስ እወ፣ ኣይዋ፣ ብድሕሪት ማለት ኣይዋ፣ እያ። እወ። ሕጂ ምስ ኤዲተር ኮይና ሚልዮን ሽሙ ነይሩ። እወ። ኸዲጃ ከዓ ኣላ፣ ሰለስተና ኮይና ብሓባር ደርፍታት ንመርጽ ነይርና። እወ። ሕጂ ንሳ ገለ እንድሕር ኮይና ኣነ በይነ ይመርጸላ እወ። ደርፍታት። መሪጽና ምስ ኤዲተር ንሰርሖ፣ ነዳልዎ፣ ሽዑ ኸዲጃ መጽያ ተቕርቦ። ኣይዋ። ቅድሙ ጋዜጣ ነይረ። ድሕሩ ናብ ቲቪ ተሰሒበ ማለት። ልክዕ፣ እወ፣ ሕጂ እቲ ሽምክሲ ኣይሓደሰናን ፈለማ ኣብቲ ግራፊክስ ንሪኦ ኢና። እወ። ልክዕ፣ እወ። ግራፊክስ ከማን ኣብ ለዘ ስፖርት፣ ኣብ ዘተ ስፖርት ኣይዋ፣ ነይረ። እወ። ኣብ ብዙሕ፣ ኣብ ስቱድዮ እንድዮ ቀንዲ ስራሐይ። ማሻኣላ፣ ሕጂ እወ። ግራፊክስ እየ ኣብ ስቱድዮ። ኣይዋ። ሕጂ ሰብ ካ ጋዜጠኛ ምጽእ ክብለካ ከሎ ክትለምዶ ግዜ ወስደልካ እንድዩ። ናይ ሰዓት ግን ግዜ ይወሰደልና፣ ቀልጢፈ ኣትያትና። ብጣዕሚ፣ እወ፣ እወ። ብጣዕሚ ሽኩራን፣ ወላ በይንኻ ሽኩራን። ኣብ ገዛኻ ጅምዓት ቴሌቪዥን ክትርኢ ከለኻ በይንኻ ከም ዘየለኻ ርዳእካ። እዋ፣ ብጣዕሚ። እታ ሽም ትኸውን። ቅድሚ ሕቶይ ግንሲ፣ ኣታ፣ እዚ ኩሉ ተሰኪመ መፅኤስ። ዋ፣ ካልእ ከዓ ተሰኪምኪ፣ እዚ ተሰኪምኩም፣ እዚ ከዓ ተሰኪምኩም፣ እዚ ከዓ ኣሎ። ብባህላዊ ጠቕሊለ ናብ ኩሉ ደብፅሓ እንድያ ዝኸዳ ገዛ። ብምኽንያት ዒድ እዚኣ ሕምባሻ ናተይ ቁርሲ እውን ትኮነለይ። እዚአን ድማ ካሬሜለታት፣ ኤላክ ናይ ዒድ ማለት እዩ። ሽኩራን፣ ናይ ብሓቂ ኣነ ብልቢ ይምስግነኩም ህድሞና። ማለትሲ ሎም መዓልቲ ዓብዪ ነገር እዩ ምሳይ ምውዓልኩም። እዚ ግፍትታት ሒዝኩምለይ መፂኹም ብጣዕሚ ምስግነኩም ናይ ብሓቂ። ወላሂ ሽኩራን። ፀገም የብሉን ሰዓደይ። ኣብዚኣ ዳ ክንገብራ ከይትቁረፀና ከይትስበር። መርሓባ። ብክብሪ እንድያ ሕምባሻ ክብርቲ እንድያ። ዋ። ብክብሪ ክትቁረፅ ኣለዋ። ፅቡቅ። ሓራይ። ካብ ሃብና ጊፍትታትና ሕቶታትና ንኽድ ምስ ንኽድ ናብ ሕቶታትና። ናይ ሎሚ መደብ ፍሉይነቱ እንታይ ግዲ? ንጋዜጠኛ ተመሊስካ ክትሓቶ ከለኻ ፈተና። ጆኸ፣ ጆኸ። ብሓቀይ ንጋዜጠኛ። እቲ ሕቶና መሊእኪ ስምዕዮ፣ ዝጎደለ ክህሉ ይኽእል። ንሕና ክንዳኺ ጋዜጠኛ ኣይኮንናን። ዩርካቤል እኮ ተመክሮ ኣለዋ። ኣይ፣ ወሪድኒ። ሓራይ፣ ሰዓድ፣ ዒድ ዲብ ሕለትኩም፣ ያኒ፣ ኮፍ ልሓልፍ ኣላ፣ ኮ ገይስ ኣላ? ድብለ ሰር ኣብያትና? ኣይዋ። ድብ ኣብያትና ጠብዓን ኣክተር መሲሒን ቶም፣ ኣይዋ። ምስልየ ይውዕሉ። ማሻኣላህ፣ ኣይዋ። ኣይዋ። ዋና ድብለ ኣውደ ዓመት ናዮም ምስለ መውዕል። ግሩም። ክናቱ ንወድን ኣብያትና። ግሩም፣ ኣይዋ። እዚ ለሰነይቱ ኤሪትሪያ ህየ እሊቱ ፍንቱይ ምን ካልእ ድወል። ኣይዋ። መሲሒ ልግባእ፣ ሙስሊም ልግባእ፣ ኩልና ሕብርቱ ኣይዋ። ለዒድና ንሓይል። ተፍርቀት የለብናኒ። የለብናኒ። ኣይዋ፣ ኣይዋ፣ ኣይዋ። ተፍርቀ የለብናኒ። ምስልቲ ኩሉ ሓጀት ንሓልፎ። ኣይዋ። እብል ያኒ ፍንቱይ መሃላ ዲብ ዒድ ምና ዲማ ዒድ፣ ያኒ ዲብ ሰነት ክልኤ ዒድ ሃለግና። ፍንቱይ ዲባ ዒድ ኣልፈጥር፣ ክም ሱዓድ፣ ክም ሰሕፈይት፣ ፍንቱይ ለትብዩ ለሓጀት ማለት ዲባ ዒድ። ኩሉ መራት ወላ ላ ዒድ በስ? ኩሉ መራት ዲባ ዒድ ኣልፈጥር። ዲባ ዒድ ጠብዓን ትሳይም ትጸንሕ። ኣይዋ። ትፈጥር። ኣይዋ። ወኣዳምካ ትርኢ። ኣይዋ። ያኒ ብዙሕ ሓጃት ኣላ ጠብዓን። ሳሕ፣ ኣይዋ። ላኪን ኣክተር ሓጃ እንት ሳይም እንዳሃሌካ ዶላ ትፈጥር ጠብዓን ኣክበር ዒድታ ሳሕ፣ ግልካ። ሳሕ፣ ኣይዋ። ፈርሓት ብዲባ ሰራሐተን። ሰነለይ። ምንለ ነኢሽ ለዓቢቱ ለፈርሕ ምንለ ሳሕ፣ ዒድ። ሳሕ፣ ኣይዋ። ሰነለኪ። ተስለሚ። በሉ ሱዓደይ፣ ከምታ እሶም ምልስሉ ጸናሕክን፣ ኣይ ከኣ ተርጉምለይ እምበር ሰይለዮ ዝጽ- ስዒድ ዘዕልሎ ዝነበርኩ እንታይ ኢሉኒ መሲሉኪ? እወ። ኣብ ገዛውትኹም ከመይ እዩ ይሓልፍ ዒድ ኢሉኒ። ከመይ ኢኹም ትሕልፍዎ ኢሉኒ። ኣነ ከኣ እንታይ ኢለ መሲሉኪ? መብዛሕትኡ ኣብዚ ገዛውትና ክርስትያን እዮም። ሕጂ ብሓባር ኾርና ሕጂ ምሳይ ይውዕሉ። ብምሉኦም ገዛውትና ማለት ክርስትያን። እወ። ወላ ዕሩኽ ወደይ ኣለዉ መጺኦም፣ ማማ ሱዓድ ገለ ኢሎም መጺኦም ኣብዚ ምሳይ ይምስሑ። ገዛውትና ከኣ ከምኣ ኩሎም። ኣነ ከኣ ኣብ ዒድ ናይ ኣውደ ኣመት ከኣ ፋሲጋ ይኸውን፣ ቅዱስ ዮሃንስ ዝኾነ ከይደ ኣነ ከኣ ምስኦም ብሓባር ኮይና ንውዕል፣ ቡን ሰቲ፣ ንዕልል፣ ከምኣ ኢና ንሕልፎ። እቲ ፍልዩነት ናይ ሃገርና ካብቲ ካልእ ሃገራት ድማ ፍልልይ የብልናን። እዎ። ማለት ዝጸበቐ ኣብ ዓድና ሓቂ ዘረባ ንሳ እያ። ብጣዕሚ ኢኻ ትሕጉሰሉ ምሸለኪ ኣውደ ኣመት ሲ መዓስ ይመጽእ ለቲ ሰብ ክትረኽቦ ክትረኽቦ ትደሊ። ሓንሳብ እኮ ምስቲ ስራሕ፣ ምስቲ ናይ እንታይ ሽሙ፣ ወርሒ ጎረቤትካ ኣብ መንደቕ ኣይትረኽቦን ኢኻ። መዓስ ኢኻ ትረኽቦ? ኣብ ሓጎስ፣ ኣብ መርዓ፣ ኣብ ሓዘን፣ ኣብ ኣውደ ኣመት ገለ ኢኻ። ሕጂ ብከምኣሲ ሕጉስ ኢኻ ትብል፣ ኣውደ ኣመት መዓስ እዩ ክመፀኒ እውን፣ መርዓ መዓስ እዩ ክመፀኒ፣ ምስቲ ጎረቤተይ ሓወይ ክራኸብ ክትብል ሓንሳብ ከምኣ ኢና ንኸውን እምበር ቢዚ ኢና። ንግሆ ወፂኻ ናይ ምሸት ኢኻ ትኣቱ። እወ፣ ግድን። ስራሕ ናይ ገዛ ኣሎ ከዓ። ከምኣ ሕጂ ኣብ ሓጎስ ኣብ ኣውደ ኣመት ኢኻ ትራኸብ። እወ፣ ብጣዕሚ መራ ኢኻ ትሕጎስ። ኣውደ ኣመት ከምቲያ ዝበልኩ መራኸቢ እዩ። ዝኾነ ማለት ሓቂ ዘረባ ወላ ንቤተሰብካ ኣይተርክበሉን ኢኻ። ሽዑ ኢኻ ትራኸብ ምስ ቤተሰብካ። ርሑቕ ዘሎ ብቴሌፎን፣ ቀረባ ዘሎ ድማ በፂሕካ። ልክዕ። ሓቂ ክሳዕደይ። ኣብ ግዜ ዒድ ጓል ኣንስተይቲ እንታይ ዓይነት ንጥፈታት ትገብር? ማስ ዒድ ክኣቱ ከሎ ድሮ ድዩ ወላ ሽዑ ገለ እንታይ ዓይነት ስራሓት ትሰርሕ ወይ እንታይ ተዳሉ? መጀመርታ ገዛ ከምዚ ዘይተፃርዮ ሽዑ ኢኻ ይመፀካ ከተፃርዮ ትብል ተናግፎ። ሓንቲ ኣይትገድፈሉን ኢኻ። ድሕሩ ከሺና ትኣቱ። ኣቲኻ ኣይትወፅእን ኢኻ ካብ ከሺና፣ ፍሉጥ እዩ። ክትሓርድ ኢኻ፣ ክትሰርሕ ኢኻ በብዓይነት። ኣነ ሕጂ ኣብ እንታይ ሽሙ እንድሕር ፆም ኮይና ክልተ ይሰርሕ፣ ናይ ክርስትያንን ናይ ሙስሊም። ሕጂ መጀመርታ መዓልቲ ናትና እንድሕር ሰሪሐ፣ ካልኣይ መዓልቲ ናይ ክርስትያን ይሰርሕ። ከምኣ እየ ዝገብር። እንደገና መሊሰ በሽኩቲ ገለ ንሰርሕ፣ ከምቲ ዓንተወ ዝረኣኽዮ ዝበልኩኺ፣ ንሱ ነዳልዎ ማለት እቲ በሽኩቲ ከዓክ። እዚ በሽኩቲ እዚ እንታይ ሽሙ ነዊሕ ምሸለኪ ከቢዝ ይበሃል ገለ፣ ንሱ ንዳሎ። ምስኡ ከዓ ከምቲ ዝበልኩኺ ፀብሒታት ገለ መለ ትሰርሕ፣ ነቲ ጋሻኻ ነቲ ሓውኻ ክትቅበል። ኣብ ዓኸ ደኣ ግደፎ እንዶ። ኣብ ዓኸ ከዓ ቅድሚ ኣርባዕተ ሓሙሽተ መዓልቲ ተኣልኮ ገለ፣ ሽዑ ቅድሚ መዓልቲ ትማሊ እውን ሎም መዓልቲ ተውፅኦ ተብሎ ትፀቆ ገለ ማለት። እዚ እቲ ጓል ኣንስተይቲ ተዳልዎ እዩ ማለት እዩ። ካልእ ኣሎ። ብዙሕ ኣሎ። እወ፣ ካልእ ሓቂ ከቢድ እዩ። ጓል ኣንስተይቲ ግድን ናይ ገዛ ስለ ዝኾነት። እወ፣ ንሳ እያ ብርሃን ናይ ገዛ። ፅቡቕ ሰዓት። ብጣዕሚ ደስ ዘብል መደብ እዩ። ፍሽኽታኺ ከምቲ ኣብቲ ሄሎ ዱባይዋ ኣብዚ እውን ፀኒሕና። ተዓዘብትና እውን ተኻፈልቲ ናይዚ ምቁር ዕላል ኮይኖም ኣለዉ። ስውዓድ፣ ኣበይ ዓቢኺ? ኣተዓባብያኺ? እንደገና ኣብ እዋን ንእስነት፣ ያዕኒ ዒድ ከመይ ተሕልፍዮ ነይርኪ? ኣነ ባፅዕ ተወሊደ፣ ሽዑ ምስቲ ኩነታት ገለ ሱዳን ከድና። ምስ ስድራይ ማለት። ኣብ ሱዳን ዓብየ፣ ኣብ ሱዳን ወዲኤ ትምህርቲ ተማሂረ፣ ካብኡ መፅኤ ምስ ተመፅእኹ ተመርዕየ ማለት። ፅቡቕ። ኣብቲ እዋን ንእስነት ከመይ ዒድ ናይ ሱዳን ከመይ ትዝክርዮ? ከምታ ዝበልኩኻ ስዒድ፣ ጓል 2 ዓመት ሱዳን ከይደ፣ ሕጂ ኣይዝክሮን እየ ናይ ባፅዕ ከመይ ከም ብንእስነተይ ማለት ዒድ ከመይ ይሓልፍ ኣይዝክሮን እየ ኣብ ባፅዕ። ኣብ ሱዳን ላኪን ኣብ ቦር ሱዳን እየ ነይረ። ስካ ሓዲድ ትበሃል እቲኣ ቦታ። ኣብኣ ምስቲኦም ጎረቤት ከዓ ኩሎም ሱዳናውያን ነይሮም፣ ኤርትራውያን ኣጋጣሚ ኣይነበሩን ጎረባብትና። ሕጂ ምስኦም ኢና ንሕልፎ ነይርና ማለት። ሕጂ ኣብ ሱዳን ዒድ መረ ፍሉይ እዩ። ንግሆ ምስ ተሳእካ ሰጊዶም ምስ መፁ እዚ ማዕፆ ምኩሕካሕ ኣየብልን እዩ። ክፉት እዩ። እዎ፣ ክፉት እዩ። كل عام وأنتم بخير፣ كل عام وأنتم بخير። ኩሉ ሰብኡት ብሪጋ እዮም ዝመፁኻ። ንሶም ሽዑ ናይ ምሸት ከኣ እቲኦም ኣንስቲ መፂኦም የዕልሉኻ ገለ ከምኣ እያ። ሕጂ እቲያ ንእስነት ካብ ኩሉ ከኣ ለይቲ ኣማሲኻ ክዳውንቲ ናይ ዒድ ክትገዝእ ገለ ናይ ንእስነት ማለት። ወቕፈት ድሮ ዒድ ዘሎ። እዎ፣ ድሮ ዒድ ማለት። ሽዑ ገዛ ኣፀራሪኻ ገለ መለ ከምኣ ማለት ናይ ንእስነት ኣይርስዕን እዩ ሓቂ ዘረባ። ዓብዪ ነገር እዩ ናይ ንእስነት። ሕጂ ከምዚ ኖርማል ምሸለካ ወሊድና ገለ ሕጂ ደቅና ይሕገሱ እምበር ንሕናሲ ደሓና ናይ ገዛ ኢና ንገብር። ሱዓደይ፣ በዚ ኣጋጣሚ እዚ ብዙሕ ግዜ እንደ ገሊፀልኪ ካብ ንጅምር ሕጂ እውን ደጊመ ክነግረኪ፣ ኣብ ህዝቢ ብጣዕሚ ተቐባልነት ዘለኪ ጋዜጠኛ ኢኺ። ሰሓቅኪ፣ ፍሽኽታኺ፣ ዕላልኪ፣ ኩሉ ነገርኪ ኣብ ሄሎ ዱባይ ባ ትመፅእ ከለኺ ኣነ ንባዕለይሲ ከምዚ ኣብ ገለ ምድባስ ተኾይና ድዩ ትውስኽ ገለ ገለ እየ ድብል። ምኽንያቱ ፋኒ ከምዚ ተዕልሊ ከለኺ መስሓቕ ኢኺ፣ ወላ ነቲ ዝመፅእ ብዙሕ ሰብ እዩ ዝድውለልካ ኣብ ሄሎ ዱባይ ባ። ብዙሕ ዓይነት ባህሪ ኢኻ ትሰምዕ። ንኹሉ ተፃዊርኪ፣ ንኹሉ ብፅቡቕ ድዩ ብሕማቕ ድዛረብ ድዩ ዝኾነስ ግድን እዩ የጋጥመካ ኣብ ስራሕ። ግን ብፍሽኽታ ኢኺ ትስዕርዮ ኩሉ ብዝሪኦ ማለት እዩ። በዚ ኣጋጣሚ እዚ ኣነ ተዓዛቢትኪ እየ። ብጣዕሚ እየ ዘድንቐካ ከም ጋዜጠኛ። ሽኩራን ሓብቲ፣ የቐንየለይ። ብጣዕሚ እየ ተሓጒሰ ምስ ነገሩኒ ናብ ሱዓድና ክንከይድ ምስ በሉኒ። ማራ እየ ተሓጒሰ፣ ንስዒድ ክነግሮ ፀኒሐ እየ። ኣድናቒታ ምዃነይ ክነግራ ኢለ። ልክዕ፣ ብኣኺ እያ ዛረበኒ ጸኒሓ። ናይ ብሓቂ ኣነ ደይንፈልጥ ኮይነ እምበር፣ ማራ ተሓጒሰ ሕጂ። እዋ። ሓቂ እንዲኺ። እዋ። ብፍላይ ሕጂ ቆልዑት ገለ ትርእዮም ሲ፣ ኣነ ኣብ ናይ ቆልዑት እየ ዝግረም። ኣይሓልፍን እየ ኣብ መንገዲ። ወላ ማስክ ገይረ ይፈልጡኒ፣ ይገርመኪ። እዋ፣ ግድን። ሱዓድ፣ ሱዓድ፣ ኣታ ሱዓድ ኣይትበል፣ ማማ ሱዓድ እባ በል ይብሎ። ደባይዋ፣ ደባይዋ፣ ሓራይ ንሳ ትሓይሽ፣ ካብ ሱዓድ ሲ ንሳ ትሓይሽ፣ ደባይዋ። ሱዓድ፣ ምናልባት ኣብቲ ስራሕኪ፣ ኣብቲ ናይ ሄሎ ደባይዋ፣ እታ ፈለማ መዓልቲ ዘቕረብክላ፣ ከመይ ነይሩ ናታ ዘጋጥመኪ፣ ወይ ከዓ እቲ ናትኪ ምድላዋት ቅድሚ ስቱድዮ ምእታውኪ ሲ፣ ከመይ ነይሩ እቲ? ንሳ ይገርመካ ሲ ኣይተዳለኹን። ተደዊሉለይ ሰዓት 10:30 ንዒ ደባይዋ ኣቕርቢ ኢሎምኒ። እዋ ኣነስ ከመይ ከቕርባ? ኣነ የቕርባኒ። ኖ፣ ክተቕርቢ ኣለኪ ኢሎም። መዓልቲ እቲያ ጓል ሓሚማ፣ እቲያ ካልኣይቲ ማለት ዝነበረት ሓሚማ። ሕጂ ከዲጃ ድያ? ኖ፣ ከዲጃ ኣይነበረትን ሽዑ። ኦኬ፣ ኣይዋ። ኢማን ነይራ። ኢማን፣ ኦኬ፣ እዋ፣ ኢማን፣ እዋ። ሱዓድ ሳልሕ ከኣ ነይራ። ብሓንሳብ ይተሓጋገዙ እንድዮም ነይሮም። እዋ። ሕጂ ሱዓድ ኣጋጣሚ ገይሻ። እዋ። ኢማን ሓሚማ። እዋ። ኣይጥዕመንን ኢላ። ኣነ ከኣ ግብፂ ብስራሕ ገይሸ ነይረ፣ 2017። ኣይዋ። ብስራሕ ገይሸ ነይረ፣ ሽዓ ኣትየ። እዋ። ካብ ግብፂ ይድውለለይ። ናይ ለይቲ ኣትየ፣ ወጋሕታ ማለት ሰዓት 5 ወደ 6፣ እዋ። 10:30 ይድውሉለይ። ሱዓድ ደባይዋ ሎም መዓልቲ የላ፣ እንታይ ኮይና? ከምዚ ከምዚ ኮይና፣ እቲያ መደብክያ፣ ንስኺ ባዕልኺ መፂኺ ከተቕርቢ። ኣነ ኣይቀርብን እየ። ላ፣ ተቕርቢ። ያ ጀማዓ፣ ኣነ ኣይቀርብን። ላ፣ ሓራይ። ፋዱስ ኣትየ። ደርፊ እንታይ ኣሎ ኣይፈልጥ፣ ገለ ኣይፈልጥ። እቲ ኤዲተር ባዕሉ ጃስር፣ ኤዲተር ናትና ናይ ቀደም ጃስር ዓብድራሕማን፣ ንሱ ኣዳልዩ ኣቢሉ፣ ኣነ ከይደ ወዲ ገነጦ ኣሎ ናይ መዋሃዲ መደባት፣ ኣታ ወዲ ገነጦ ሓወይ ኣርእኒ እቲ ደርፊታት እንታይ ኢለ፣ ሽዑ ጽሒፈ ገለ መለ ምስ ኣተኹ ስቱድዮ፣ እዋ። ሕጂ እንታይ ኮይነ መሲልኪ? ከምዚ ምሽ ኣብ ሓንጎለይ ኣየበልክዋን። ኩሉ ግዜ ኣዳልዋ እየ እምበር ኣየቕርባን እየ ነይረ እዚኣ መደብ። ምስ ኣተኹ ኣብቲ ስቱድዮ፣ ሕጂ ኣብቲ ኣንታ ሽሙ፣ ሕጂ ሓደ ሰብኣይ ብዙሕ ኩስቶ፣ ኩስቶ፣ ዋ። እዚ ፈሊጠ ኣለኹ። ዋ ኢለ፣ ስድራ ቤትካ ማሻላ ብዙሓት እዮም ኢለ። ወይ ሳዕዲ። ኩሉ መዓልቲ ብለኪ፣ ሒዝዋ እቲኣ ተለፎን። ኩስቶ፣ ኩስቶ፣ ኩስቶ። ዋ ኢለሲ፣ ዋ፣ ስድራ ቤትካ ማሻላ ብዙሓት እዮም ኢለ። ወረ ስሒቑ ወለ ሰባ ወለ ኩሉ ሰብ ኢሎምኒ፣ ዋይ ስሒቕና እያ፣ ስሒቕና። ሕጂ ወላ ሰብ ሽዑ ሓቲቱለይ፣ ኣበይ ነይራ? ገለ፣ እዚኣሲ ነይራ ድያ? ኣላ ድያ? ኣነ ተቐባልነት ናይ ሰብ ከምዚ ኣይመሰለኒ ሓቂ ዘረባ። ሽዑ ኣይገብርን እየ ኢለ መሊሰ፣ ሓንቲ ሰሙን ጠጠው ኢለ። ካብ ሽዓ ላኪን ካብ 2017 ናይ መወዳእታ ጀመርኳ፣ ስጋ ሕጂ 9 ዓመት ማለት ገይረ። ብጣዕሚ ጽቡቕ። ኣነ ዝገርመኒ እንታይ ኣሎ ሱዓድ፣ ኣብቲ መደብሲ ከምዚ ሓደ ሰብ ክድውል ከሎ ኣይትኸልፍዮን ኢኺ። ጽቡቕ ጌርካ ዕድል ትህብዮ ኢኺ። ከም ዝበልክዮ፣ ተተባብዕዮ፣ ስድራኻ ብዙሓት እዮም ትብልዮ። ንሱ ኩሉ እቲ ሃኑጽ ንኽስቶ፣ ንኽስቶ ይዝክራ መንጎ ጽቡቕ እዩ። እቲ ሓንቲ ከዕልለኩም፣ ሓንቲ ከስሕቐኩም። ሓንቲ ሰበይቲ፣ ዓባይ ሰበይቲ እያ መስለኒ፣ ኣይረኣኽዋን ኣነ ብገጽ፣ በቲ ድምጻ ማለት። ኣትያ ኣብ መስመር ሕጂ፣ ከመይ ኣለኺ ጓለይ፣ ደሓን ዲኺ? ገለ ኢላትኒ። ኦ፣ ኣልሓምዱሊላ ጽቡቕ፣ ከመይ ኣለኺ ማማ፣ ደሓን ዲኺ? ገለ ኢለያ። ሕጂ ወላ ንእሽተይ ትኸውን፣ ላኪን እንታይ ሽሙ ኢለያ፣ ንሲ በቲ ድምጻ ጓለይ ምስ በላትኒ፣ ካብ ዓባይ ማለት። ሰላምታ ክብል ደልየ፣ ሕራይ፣ ትፈደሊ ማማየ፣ ሰላምታ በሊ። በሊ ሕጂ ስዑድያ ክወስደኪ እየ። ሕራይ ውሰድኒ ስዑድያ። ኩስቶ ጓለይ፣ ጓለይ። በሊ ሕጂ ጀርመን ክወስደኪ እየ። ሕራይ ውሰድኒ ጀርመን። ውሰድካ። ያ ረቢ ሓቂ ይኸውን ስዑድያ ጀርመን ኣብ ሓንቲ መዓልቲ ክበጽሕ። ኩሉ ከማ ወዲኣቶ። በሊ ከምዚ ኣነስ እዚኣ እንተቋዕ ረኸብክዋ። እዚኦም ደቀይ ድምፀይ ክሰምዑ ሎማዓንቲ። በሊ ዓዲ እንግሊዝ ክወስደኪ እየ። ሕራይ ኣነ ብውሽጠይ ያ ረቢ ኢንሻኣላህ ኣብ ሓንቲ መዓልቲ እዚ ኩሉ ክበጽሕ እየ። ሕጂ ሪኢኺ ኤልሳቤል፣ እታ ክወስደኪ እየ ማለታሲ ወዳ ኣለዉ። ኣብቲ ዘላ ዓዲ ኣብኣ ሕጂ ማለትሲ ሰላምታ ናታ ክሰምዑ ገለ ንዓይሲ ክወስደኪ እየ ናብኡ ትብለኒ። ሽዑ ሰሓቕ ወላ ስቱድዮ ብውሽጢ መይቶም ብሰሓቕ። እወ፣ ግድን። ኣንቲ ሱዓድ ከመይ ዲኺ ኢልክያ? ሕራይ ውሰድኒ እንዳበልክያ። ብሓቂ እሱ እንዲ ዳ ክብለና ጸኒሑ ተጸዋርነት ኩሉ ነገር ፍሕሽው ኣቀባብላ ስለ ዘለኪ። ሓደ ስምረት፣ ጻዕዳ ክርስትያን ቀጻሊ ዝድውል ነይሩ። ሕጂ ሞይቱ ምስኪና። ኣነ ስምረት እየ ጻዕዳ ክርስትያን ይብለኒ ብድምፁ። ሕጂ ከዓ ዑመር ሕጂ ዑመር ሕጂ ናይ ዓዲ ቀይሕ ከዓ ፍሉጥ ኮይኑ ሕጂ። በቃ ግድን ድውል። ሕጂ ብድምፆም ከማን ፈሊጠ እዮም። ሸለክ እዚኦም ቀጻሊ ዝድውሉ ገለ። ሕጂ እንታይ መስሎ እቲ ሰብ ንሕና ባዕልና ነእትዎም። ነእትዎም ገለ። ኣይኮነን ይብሉ ኣብ መንገዲ ሕጂ፣ ንክስቶ ክስቶ ጥራሕ ተእትዊ ንሕና ንዓና ኣቢልና ኣይኮነን ኢለ እዮም። የጀማ ባዕሎም እዮም ብሓቂ። ከመይ እቲያ ሲስተም ይፈልጥዋ ሲ እሞ ይኣብየና እንዲ ቢዚ ኩሉ ግዜ እሞ እንድዒ ሕተትዎም ንዖም እቲያ ሲስተም ሲ ከመይ ገይሮም ካም ይረኽብዋ ሲ። ኣነ ገርመኒ ሰዓት ዋላ ኣነ ከማን ኣብ መደብ ድባይዋ ይኹን ኣብ መልሲ ኣብ መስመር ይኹን ይፍትን ኣትየ ይፈልጥን እየ። ቢዚ ጥራሕ ትብለኒ። ቢዚ እያ ትብል። ከመይ እዮም ዝኣትዉ? ኣብቲ ፎርቶ ኮይኖም እዮም። ሕጂ መልሲ ኣብ መስመር ካብ 11 ይጅምሩ ይገርመካ። ስቱድዮ ናይ ታረንያ እንደ ይጸንሕ ሓደ ሓደ ግዜ ካብ 11 ጀሚሮም እትውና ይብሉ። ሕጂ ንሕና ኣይንቕበሎም ኢና። ኖ፣ ሰዓት 1 ገለ ንብሎም። ሕጂ ዋላ ናይ ደገ ከማን ኮርዮም እንታይ ኢሎም ሲ ንሕና ዕድል የብልና። ኣነ ባዕለይ ረኺቦምኒ ናይ ስዑድያ ገለ። ንምንታይ ሲ ዘይንረኽባ እቲኣ መስመር ኩሉ ግዜ ቢዚ ንዓና ዋላ በይንና መስመር ንምንታይ ዘይትፍሉና ናይዚኦም ናይ ደገ እምበር ቀጻሊ ንሕና ንከታተላ ኢሉኒ። ካብ ምዝጋድ መጺና ብጉያ ጅምዓት ቡን ተቐራሪቡ ይጸንሓና። እቲያ ቲቪ ተኸፊታ ሰዓት ክትመጽያ ንብል። እወ፣ ንጽበ ኩላትና። ኢሉኒ ኣብ ስዑድያ ኩሉ ገዛ ኢሉኒ ከማ ዕርፍቲ እያ ከዓ ኩሉ ሰብ የለን። ኩለን ኣብ ኩሉ ገዛ ኣለኺ ኣብ ስዑድያ ጅምዓት ጅምዓት ኢሉኒ። ላኪን እቲ መስመር ኣይንረኽቦን ኢና ገለ ኢሉኒ። እቲ እቲ ብሉጽነት ናይቲ መደብ እዩ ዘርእየካ። እቲ ቢዚ ምባል። እወ፣ ኣነ ከምዚ ኣይመሰለኒ ሓቂ ዘረባ። ኣነ ኣብየ ነይረ ኣይቀርብን እየ ኢለ እንታይ ምስልኪ ተቐባልነት ናይ ሰብሲ ከቢድ እዩ። ሓቂ ዘረባ ክፈትወካ ሰብ ገለ መለሲ ብጣዕሚ ሕጂ እንድሕር ዘይፈትየካ እንታይ ክትኸውን ኢኻ? ጽቡቕ ኣይኮነ ወላ ንዓኻ ትንከፍ ኢኻ ገለ። ላኪን ከምዚ ምስ ረኣኹ ብሓቂ ይሕጎስ እየ ኣነ። ኣይተጸበኹን ከምዚኣ። ኣይተጸበኹን ናይ ብሓቂ። እሞ ሰዓደይ ኣብ ግዜ ዒድ ሲ ክትበልዕያ ደስ ትብለኪ መግቢ ኣላ ዶ? ኣብ ግዜ ዒድ ቁልዋ። ያ ሰላም። ቁልዋ በይና ወላ ሩዝ ዘለዋ? ላ፣ ቁልዋ በይና። በይና። ዋው። ቁርሲ እያ ከዓ። ምሳሕ ደሓን እዩ፣ ብዙሕ ኣይኮን። ኣይኮን፣ ቁርሲ ግን ብቁልዋ እያ ክትጅምር እያ። ላዝም ብቁልዋ። ብልሽፈ ወሃና። ጽቡቕ እምበሪ። ንስኺ ከዓ ኣብ ግዜ ዒድ እንታይ ደስ ይብለኪ? ዒድ ደኣ ኣብዓኸ። ኣውደ ኣመት ከዓ ኣነ ንግሆ ኣፋስጋ ክኸውን ከሎ ካብ ቸርች መጺኻ ገዓት። ገዓት ኢና ንበልዕ ንሕና ንግሆ። ሽዑ ምስ ረፈደ ከዓ ምስ ተሓረደ ገለ ከዓ ቅልዋ ከምዛ ናትካ ንገብረላ ኢና። እሞ ስዒድ ንስኻ ከዓ እንታይ ደስ ይብለካ? ኣነስ ከይክሓተካ። ናይ ነገር ጋዜጠኛ ከይተርፍ ኢና እኮ እያ። ኣነ ኣብ ዒድ፣ ቅድሚ ሰላት ምኻድና ገዓት፣ ብፍላይ ኣብ ናይ ረመዳን ከማይ ይበሃል ምሽ? ክትበልዕ ኣለካ ቅድሚ ምውፃእካ። ኣብ ረመዳን፣ እወ። ዝኾነ፣ እወ። ኣፍካ ክትከፍት ኣለካ። እወ። ጽቡቕ እዩ፣ ማሻኣላ። ኣብ ረመዳን ኣብ ዝኾነ ዒድ ከዓ ከም ዝበልኩሞ፣ ጽባቐ ናቱ ተሽሙ ኣለዎ። ያኒ ከምዚ ምስ ሰባት ተሓዊስካ ቴሌፎን ትደዋወል፣ ጣኣኻ ዘሎ ትበጽሖ። ጽቡቕ እዩ፣ ደስ ዝበለካ ትገብር። ጽቡቕ፣ ማሻኣላ። ብጣዕሚ ሓቅኻ እንዲኻ። እሞ ፈሊጠዮ መላ ንሕና ከዓ ንገለ ወስና። ዋ፣ ዋ፣ ኣነ ሓሚቀ እምበር፣ ኣነ ሓሚቀ እምበር፣ ደይ ሃብከኹም? ኣነ ንብዚ መዓት ገይረ እዩ ኣኪበ። ሓዝለ ይርከብ። ወላ እዚኦም ሰኣልትና ገለ ደይ ሃብናዮም? ምስ ወደዱ ሾም። ካሜራ ጥዒምዎም ምስ ተገይሩ። ካልእ ከይስእሉ። ወላሂ፣ እዚኣ ዓሲር ጥዒምክያ? ናትኩም ስዋ፣ ስዋ እዩ ጥራሕ። ንሕና ሲ ኣብ ዓኸ ዓሲር ንገብር። ዓሲር ዘይሰቲ ኣብ ዓኸ፣ ኣብ ዓኸ ዘይሰቲ ዓሲር። ሕጂ እስኪ ወላ ንእሽተይ ደስ ክብለኒ። ወላ ደይ መልኣ። ደስ ክብለኒ። ኣንቲ ስዒድ ንዓይ ከዓ ኣይትህበኒ እንዲኻ? ዋ፣ ስዒድ ንዓኹም። ዋና ገዛ ኢልና እንዲና ንሕና። ከምዚ ንዓኸ ጠባሊ። እምበር ወላ እዚ ባህላዊ ክዳን ማሻኣላህ ክጽቡቕ። ጽቡቕ ዶ? ማራ ሽኮሪና ናይ ብሓቂ። ሎማዓንቲ። ወላ እዚኣ ዘንቢል ሒዝክያ ዘለኺ። እወ። ኣብ ካልእ መሲሉኒ ምስ ረኣኹ ዘንቢልኪ ባሽሙ እዚ ኣበይ ድየ ዘለኹ ኣነ? ኩሉ ግዜ ጀዲድ ገይረ እየ ድሰርሓ ነይረ እታ መደብ። ጨጉረይ ኣርተፊሻል ኣይገብርኒ። ግዜ ኣውደ ኣመት እንድሕር ኮይኑ ወይ ፍሉይ መደብ እንድሕር ኮይኑ ግን ይቕይሮ ማለት እዩ። ቁሩብ ውስኽ ኣብሎ ኣለዎ ማዕርግ ስለ ዘለኒ እምበር። ሎማዓንቲ ኣማዕሪጎምኒ ዘለዉ እዚ ክዳነይ ግን ኤችቲ ፋሽን ቴዲ ማለት እዩ። ብጣዕሚ እየ ዘመስግን በዚ ኣጋጣሚ እዚ። ቴዲ ኣነ ከማን ክምዝግኖ ይደሊ ሓቂ ዘረባ ኩሉ ግዜ እንታይ ይብለኒ? መፂኺ ባ ሱዓደይ ገለ ውሰዲ ይብለኒ እዩ ኩሉ ግዜ። ናይ ብሓቂ ብሉፅ ክዳውንቲ እዩ ዘለዎም፣ ብጣዕሚ ደስ ዝብል። እሞ ሰዓደይ፣ ካብዚኣ እሞ ክጥዕም። ኣሃ፣ እስኪ ጣዕሚ። ጥዒሙኪ ኣሎ፣ እዚ ኣብ ዓኸ ምሽ? ኣብ ዓኸ ግደፍዮ፣ ክማላእ እየ ከማን ጎማ። ክቡራት ተኸታተልቲ፣ ትርእይዎ ኣለኹም፣ እዚ ብዓኸ በዚ ኢደይ ከዓ ዓሲረ ሒዘ ዘለኹ መቐረቱ። ማሻላህ፣ እንደ ማሻላህ፣ በቃ። ኣነ ካልኣይቲ ሳልሰይቲ እንተ ብዙሕ እየ ሰትየ ዘለኹ። ማሻኣላህ፣ ብጣዕሚ ጥዑም። ብጣዕሚ ጥዑም ኣብ ዓኸ እዩ ዘሎ። ከም ትርእይዎ ዘለኹም፣ ኣብዚ ድማ ዝተፈላለየ ሽሻይ ዘለና ረኣይዎ። ከምዚ ገይረ ከርእየኩም እየ። ዒድ ተሕልፉ ዘለኹም ኣብ ገዛኹም፣ ከምዚ ናትና ቀሪብኩም ትርእዩና ክትብሉ ተስፋ ገብር። ብዙሕ ዓይነት ደልና፣ በዚ ባናና ኣለና፣ ኣብዚ እውን ዕምባባ ኣለና። ባናና፣ ኣራንሺ ይውሰድኩም። ኣቲ ዝንዲ ቅድም ጥዒምና ናብኡ ንሰግር ቀስ ኢልና ኢልና እምበር ብጣዕሚ ጥዒምና። ኣነ ሎማዓንቲ ብጣዕሚ ተሓጒሰ፣ ናይ ብሓቂ ደግሞ እቲ ዘረባ ደጊመ ከይኸውን እምበር ኖ፣ ኖ። ሓጎሰይሲ ኣይገልጾን እየ ሓቂ ንሕና ኢና ዘረባ። ተሓጊስና ሰዓደይ። ልክዕ፣ ንሕና ከማን ስውዓት፣ ያኒ፣ ኤሪ ቲቪ እታ እንኮ ቴሌቪዥንና፣ እታ እንኮን ውቅብትን እንዳ ዝማም፣ ናይ ግድን፣ ኣሃ። ማራ ናይ ሓቂ፣ ምኽንያቱ ሲ፣ እዚ ንፈትዋ ኢና ኤሪ ቲቪ፣ ኣኪድ። ምኽንያቱ ናትና እያ። እንደገና ሓቀኛ ታሽሙ ተምፀልና እያ። ዜና ትኹን ግዜ ወሲዱ፣ ተመሚዩ፣ ሓቅነቱ ተረጋጊፁ ዝፍኖ ዜና ስለ ዘለዋ፣ እቲ ኣዘናግዒ መደብ ድማ ንፈትዎ ኢና። ንቃደስ ኢና። ብጣዕሚ፣ ብጣዕሚ። ሽኩረን፣ ክብሪ ይሃብልና። ሽኩረን። ብሓቂ፣ ኣነ በዚ ክብሪ ኣጋጣሚ እዚ ብሽም ንዓኽን ነቲ ናይ ኤሪ ቲቪን መደባት። ሰዓደይ፣ እዚ ላህጃ ናይ ዘረባኽሲ? ሱዳን ኣሎ ክሳብ ሕጂ። ኣብ ዩኒ ምኻድ እንታይ ገብሮ ኣይፈለጥኩን። ኩሉ ሰብ ከምኡ ይብሎ። ኣምቼ ዲኺ? ጥዑም እዩ ግን። ኣነ ኣምቼ ናይ ሱዳን እየ ገለ ይብሎም። ኣብ ዩኒ እቲ ታሽሙሲ፣ እቲኣ መልሓሰይሲ ኣብያ ትኽ ክትብል። በቃ። እቲኣ ናይ ትግርኛ። ትግርኛ። ያ ሕጂ ሰዓት፣ ማዕለሽ፣ ሳምሒና፣ ዒድ ምድሪ ኣጋይሽ ክህልዉ ክኽእሉ ክመፁ እዮም ናይ ግድን። ንሕና ከዓኒ ኣብቲ ዘለኪ ግዜ ናይ ዕረፍትኺ መፂና ምሳኺ ታሽሙ ጌርና። እወ፣ ኣልደባዮ እንዲና ንገብር ዘለና እወ። ሎማዓንቲ። ካልእ ከዓ ስእሊ ኣለኹ፣ ማሻላ፣ ኣብዚ ወድኺ ይመስል። እወ። ከመይ እዩ ስእሊ ኣብዚ ናይ መርዓ፣ ናይ መርዑ ትርኢ ኣለኹ። ወረግ ዕለት 15 15 ወርሒ 2 ነይሩ። እወ። 2016 ናይ ሕጂ፣ እወ። እወ፣ ናይ ሕጂ። ተመርዒ ወደይ። ወድኺ? ኣብ በኹርኺ ወላስ? ና፣ ሳልሳይ። ክልተ ኣብ ደገ ኣሎኒ። ኣሰይ። ስውዓድ፣ ኣብ ሄለ ድባይዋ እኮ ንሰባት ኢኺ ዕድል ትብዮም፣ ንመን ሰላም ትብልዮም። ሎሚ ኸዓ ንሕና ኣብዚ ህድሞና ነባሪት ከዓኒ ንሕና ዕድል ክንበኪ፣ እወ። እቶም ኣብ ደገ ኸይኖም ዝርእዩኺ ዘለዉ ምጭዋት ደቅኺ ሰላም በልዮም ናይ ዒድ። ሽኩራን፣ ደቀይ ኣብ ደገ ዘለዉ፣ ኣብ ግብፂ ኣለዉ ክልተ ደቀይ፣ ምስ ስድራይ፣ ስድራይ ከዓ ኣሕዋተይ ኣብ የመን፣ ኣብ ግብፂ ዘለዉ፣ ኣደይ ኣብ ግብፂ ዘላ፣ ወደይ ሕጂ ዝተመርዓወ መርዓዊ ምስ ሰበይቱ ጓለይ ማለት ሱልያና፣ ማሻኣላ። ናድር ወደይ፣ ሰላምታ ንበዓል ቤተይ፣ ጓለይ ደበዚቶ ኣላ በዓልቲ ሓዳር፣ ማሻኣላ። ንዓ ንደቃ ንሰብኣያ ክብል ንስድራ ቤተይ ብምልኦም፣ ንገረባብተይ፣ ንመሓዙተይ ስራሕና እንዳ ዜና ንዓኹም ቀንዲ። ርሑስ ዒድ እምበር ንሕና ንብለኪ ንደሊ ሰዓደይ። ኣነ እምበር ርሑስ ዒድ ንዓኹም ንዓይ። እወ። ሰዓደይ ኣነ ተፀበኹን ክንድዚኦም ቆልዑት ከም ዘለዉኺ። ሓሙሽተ ቆልዑት ኣለኒ፣ እወ። ረቢ ዕምሪ ዓፍያን ይሃቦም፣ ኢንሻኣላህ። ኣሚን፣ ኣሚን፣ ብሓቂ ኣሚን። ፅቡቅ ኣጋጣሚ። ሽኩራን። ነዞም መርዓውቲ ድማ ርሑስ ጋማ ግበረሎም። ክገርመኪ፣ መርዓት ኣጋጣሚ ተቐልቂላ ነይራሲ፣ ሓማትኪ ሎሚ ምሳእ ኢለያ፣ ኣነ እንዴ? ይሁን ኢልካ ቢኹም ያታ፣ ሓማተይ ኣይኮነትን ኣደያ ኢላ። ብሓቂ ፅቡቅ፣ ማሻኣላህ፣ ፅቡቅ ኣጋጣሚ። እወ፣ ደስ ዘብል ኣበሃህላ እዩ። እወ። ብጣዕሚ። ጸጋይ ከምቲ ዝበሃል ማለት መራ ጽቡቕ እዩ። ከምዚ ምብጻሐይ ደቀይ ተመርዕዮምለይ ወሊዶም ጽቡቕ ብጣዕሚ። ማሻኣላህ፣ ማሻኣላህ። ኣልሓምዱሊላህ፣ እወ። እሞ ሰዓደይ፣ ንሕና ግዜ ከተጫሪትናኪ ኢና ሎማዓንቲ። ብጣዕሚ ኢና ተሓጒስና። ዒድ ምድሪ ኣጋይሽ ክህልዉ ክኽእሉ፣ ንስኺ ክተብሊ ትኽእሊ፣ ገለ ዝኾነ ነገር ክህሉ ይኽእል። ኣብ መንጎ መጺና ነዚ ዕድል እዚ ብምሃብኪ ብጣዕሚ ብሽመይን ብሽም ህድሞና ተነባሪትን ብጣዕሚ ኢና ነመስግነኪ ንደሊ። ዕድሜና ኣኽቢርኪ ነዚ ኩሉ ሽሻይ ቀሪብኪ ክትጽበይና ብምውዓልኪ ድማኒ ደጊመ ሕጂ እውን ብሽመይን ብሽም ተኸታተልቲ ህድሞና ነባሪትን ከመስግነኪ ይደሊ ማለት እዩ። ከሓይሳም መተቕብላትና ዘለተለይኩም ሰላመት ነከበቶ ዮመተ ማሻኣላህ ተባረከላህ ዒድ ኣልፈጥር ዲብ ቤት ለእንፈትያ ሱሕፈይት ሱዓድ ምስል ህሌና። ዮመቴ ማሻአላህ ወተባረከላህ፣ አና ክመ ትርእዩኒ ህሌኩም፣ ዮመቴ ዒድ ሰበቱ ምን ቤቼ፣ ያኒ፣ ከምሰል ኢአሬምኮ ነገር ትፈመን ለአኑ ማሻአላህ ምስሌ ዒድ ወዳ። አይዋ፣ ምስል በዓል ዒድ ወዴኮ ግሩም ህሌኮ ማሻአላህ ወተባረከላህ። ኩልኩም እሊ በርናምጅ ህድሞና ነባሪት ትርእዩ ህሌኩም ዒድ መብሩክ ንብለኩም። ከሰዓድ ክማ መስንየቼ፣ መሻቂቼ፣ ዩርካቤል ቤሌታ። ያኒ፣ ነሐምደኪ እግለ ለሀብኪናቱ ወቅት። ወእግል ግረ አዜመ እንሻአላህ በርናምጅ ፋይሕ እንደ ወዴና ምስልኪ በርናምጅ እግል ኒዴ ሰእየትና ዐባይታ። እንሻአላህ፣ እንሻአላህ። አነ ከማን፣ አነ ናይ ብሓቂ ብልቢ የመስግነኩም። ህድሞና ብጣዕሚ ብልቢ የመስግኖም። ዕድመን ጥዕና ይህቦም። ጸጽቡቕ ናይ ደቆም እንሻላ ይርእዩ። ቀንዲ ናይ ደቅኻ ጽቡቕ ትርኢ ከለኻ ትሕጎስ ኢኻ። እንደገና እንሻላ ንዓና ይማሰለኩም። ኣውደ ኣመት ቀሪባ እያ። እንሻላ ሓብቲ ብጣዕሚ ጽቡቕ ሌላ ከኣ ምሳኺ። ብሓቂ ስዒድ ደሓን ንፈልጦ እየ። ንዓኺ ላኪን ጽቡቕ ሌላ፣ ወላ ህድሞና ጽቡቕ ሌላ ናይ ብሓቂ። ሽኩረን ብልቢ ይምስግነኩም። ሽኩረን። ዋኒ ከኣ ደስ ኢሉኒ። بهذه المناسبة العيد الفطر، لو عندك أي تهنئة، يعني، تفضلي. أحب أهدي لزوجي، لعيالي الموجودين في الداخل والخارج، وأهلي كلهم، وجيراني وأحبابي وناس الشغل، الإعلام، أحب وناس بورسودان. الناس بورسودان، جيراني. أقول لهم كل سنة وأنتم طيبين، مناسبة عيد الفطر المبارك. تسلم، شكرا. وشكرا لكم. تسلم. ሕራይ እምበኣር ክቡራት ተኸታተልትና፣ ሎማዓንቲ ምስ ሱዓድ ዝነበረና ትሕዝቶታትናን መደብናን ኣብዚ ወዲእና ኣለና። ኣብ መንጎ ኢና ተጫሪትና ኣቲናያ። ነተን ዝነበረና ሕቶታት ድማ ዕድሜና ኣኽቢራ ብምቕባላ ብሽመይ ብሽም ተኸታተልቲ ህድሞና ነባሪት ደጊመ የመስግና። ዝነበረና መደብ ኣብዚ ወዲእና ኣለና። ምሽሻይና ተኻፈልቲ ኩኑ። ሕጂ ድማ ናብ ካልእ ጋሻ ክንከይድ ኢና። ክሳብ ሽዑ ብሰላም ጽንሑ። ከሓይሳም መተቕበላትና፣ በርናምጅ ጥዑም ክም ዐላ እተ ውጅሀትኩም ርእዩ ህሌኩም። ተረዲእክኒ ኣለኺ? እዋ። እሳስ ተረዲኣትኒ። ዮመቴ በርናምጅና ዒድ ሰበቱ አዜ አጋይሽ ሀላላታማ ላዝም ዲብ ብዕድ ጋሻይ እግል ኒጊስ ቱ ከምስልና ዛይሮ። ሽኩረን። مع السلامة. ወጋሽ በርካ ክሌኮ መዓስከር ገታ ሰቦቱ፣ ዲብ ዓንሰባ ክሌኮ መዓስከር ገታ ሰቦቱ፣ ላሊ ስጋ በለብየ ጣና ዕድር ከፎቱ፣ ላሊ ስጋ በለብየ ጣና ዕድር ከፎቱ፣ እሰፋለል መንፈሸ ምድር ምና መሰቶ፣ ወላሂ አነ ስጋ በደነ። ሰላም፣ ከመይ ጸኒሕኩም ክቡራት ተኸታተልትና? ሕጂ ኸ ናበይ? ሎማዓንቲ ሕጂ ኸ ናበይ ደይኮነት፣ ሕጂ ኸ ናበይና እየ ቀይረያ ዘለኹ። ምኽንያቱ ስዒድ እዩ ዘዛውረኒ ዘሎ እዚ ኩሉ ቦታታት። ብሽመይ ሎማዓንቲ ስዒደይ፣ ሕጂ ኸ ናበይ ኢኻ ትወስደኒ? ሕጂ ኸኣኒ ዩርካቤል ሓፍተይ፣ ናብ ሓያል ተዋሳኣይ ካብቶም ኣዕኑድ ስነ ጥበብ ናይ ትግረ እንብሎ መሓመድ እብራሂም ከም ድምፃውን ተዋሳእን እዩ ዝፍለጥ። ቅድሚ ሕጂ፣ ሕጂ ሓይሉ ብምሉኡ ናብ ምውሳእ ገይርዎ ዘሎ። እወ። ኣብታ ተፈታዊት ሲትኮም እትመት ድማ ከም ክሜል ኮይኑ ዝዋሳእ ዘሎ ናብ ኢና ገዝኡ ኢና ክንከይድ። ዋው። ድማ ይጽበየና ኣሎ። ጽቡቕ፣ ጽቡቕ። ብጣዕሚ ደስ ዝብል መዓልቲ ሎማዓንቲ። ኣብ መላእ ዓለም ትርከቡ ኣመንቲ ምስልምና ርሑስ ዒድ ኣልፈጥር ክብለኩም እደሊ፣ ብሽመይን ብሽም ተኸታተልትን ማለት እዩ። ደላ፣ ኦኬ። ደላ እተለይኩም ሰላማትና ትከበቱ ሓይሳም መተቕበላትና እንተትሌና ህየ፣ ክማ እብለኩም ለጸናሕኮ ምስል ሙመስል መሓመድ እብራሂም ዲብ ቤቱ እግል ንትዓየዱ ቱ፣ ምስሉ እግል ንትሃጀክ ቱ፣ ወህቱ ለሓለፈዩ ተጃርብ ህየ እግል ነስምዖ ቱ፣ ወምኑ እንሻላ ብዙሕ እግል ንድረስ ቱ። ከሓይሳም መተቕበላትና አዜ ምስልና እግል ትግይሶ ዓዝመኩም። ንኺድ ቤት ስዒደይ፣ በዚኣ ጌርና ድማ ክንቋርጽ። ኣይ ዩርካቤል። ዒድ ሎማዓንቲ ብጣዕሚ ጽቡቕ ኣሕሊፍናዮ። ማሻኣላ፣ እንሻላ ወደ ዓመት። ሱዓድ ብጣዕሚ ገለ ዓይነት ነይሩ ኣቀባብላ ኩሉ ነገራ። ብጣዕሚ ጽቡቕ ማሻኣላ። ሕጂ ድማ ናብዚ ሒዝካኒ ትኸይድ ዘለኻ ጋሻና ብዓቢኡ ኣላሊናዮም ኢና ዓንተወይ። ጽቡቕ ኣለኺ። ንዝያዳ ምዝኽኻር ከኣኒ መሓመድ እብራሂም ይበሃል። መሓመድ ኢብራሂም። ካብቶም ኣለውና እንብሎም ተዋሳእቲ ናይ ቋንቋ ትግራይት እዩ። ብጣዕሚ ሓያል ተዋሳኣይ እዩ። ይደርስ እዩ፣ ይዝይም እዩ ኸዓ። ጥዑም ኣታሽሞ ኣለዎ። ኣብዚኣ እያ ገዝኡ። ኣብዚኣ? ኣብዚኣ፣ ኣብዚኣ። ኣብዚኣ። ኣዎ። السلام عليكم أبو إبراهيم، عيد مبروك. سلام. أهلا وسهلا. الله يخليك. كيف الحال؟ كل كيف؟ مبسوطين. ما شاء الله. أخبار؟ الحمد لله. كلك؟ كله تمام؟ كله سلامة. الحمد لله. كلك؟ الحمد لله. قر ما شاء الله. مبسوطين. خير ما شاء الله. ሰናይ መጻኩም። ሰናይ ደሓን ጸናሕኩም። መርሓባ ኢብራሂም። መርሓባ፣ መርሓባ። ኣህላን። ሶት ግሩም ግሩም ጸና። الله يخليك. الله يخليك. الله يخليك. مرحبا. مرحبا. كيف حالك؟ عيد مبروك. الله يبارك فيكم. ما شاء الله. الحمد لله። እላ ሰናይ ደሓን ጸናሕኩም። أيوة. እላ ምን ህድሞና ነባሪታ። أيوة. تفضلي بيه. مرحبا، مرحبا. أيوة. شكرا. ዲማ ያኒ ዲብ ክኒ ሙናሰባት ያኒ ምልብሉም ወደ። أيوة. ክኒ ብጎዕ ገለ እቡ መጽእ። أيوة. ዮም እቲ ዒድ ሰበቱ ሄ ሓርዳም ጸንሖ ካልኣይ ብጎዕ ሕነ ትመጻኩም። أيوة. ናይለ ብጎዕ ሄ ብላ ما شاء الله. እምጻም ኣሎ። ما شاء الله. እሊ ናይለ ብጎዕቱ። ما شاء الله تبارك الله. ወላሂ ሀድየት። شكرا، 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 تسلم، شكرا تسلم. جزيلا. مرحبا. شكرا. مرحبا ሰናይ። መርሓባ ርከቦ፣ መርሓባ። ወገበይ ከፎ መጽኩም እዩ። ማሻኣላ ግሩም። أيوة. ማሻኣላ ግሩም። تعرف ጳውሎስ ማሻኣላ። ዝኸበርኩም ተዓዘብቲ፣ ሎሚ ምሳኹም ዘለና ስነ ጥበባዊት ዩርካቤል፣ ከምኡ ድማ ስዒድ ብርሃን ምሳኹም ኣለኹ። ብምኽንያት ዒድ ኣልፈጥር ዒድ፣ ያኒ ፍሉይ መደብ ሒዝናልኩም ቀሪብና ኣለና። ሎሚ መሓመድ እብራሂም ዝበሃል ገዲም ተጋዳላይ፣ ከምኡ ድማ ብዓቢኡ ደራሲ፣ ተዋሳኢ፣ ዘያሚ እዩ። ካብቶም ፍሉጣት ናቱ ስራሓት ድማ ግጥሚ ናይ ዳሽም ምስግና፣ ጸሓይ ፈግረት ትብል ብቋንቋ ትግራይት፣ ከምኡ ድማ ኣብ ልቢ ነፍሲ ወከፍ ዘላ ሸላል ትብል ግጥምን ዜማን ዝሰርሐ፣ ካልእ ስራሓት እውን ብዙሕ ዘለዎ ገለ ካብአን እየ ጠቒሰ። ስለዚ ምስኡ ጻንሖት ክንገብር ኢና። ሰናይ መደብ። ሕራይ እምበኣር ክቡራት ተኸታተልትና፣ ከምዚ ክገልጾ ጸንሐ እዩ ስዒድ፣ ብምኽንያት ዒድ ምስ ገዲም ተጋዳላይን ኣቦናን መሓመድ ኢብራሂም ኢና ዘለና። ሎማዓንቲ ዒድ ምስ ሱዓድ ጸኒሕና፣ ሕጂ ድማ ተጓዒዝና መጺና። ናብ ዳዕሮ ጳውሎስ መጺና ኣለና፣ ናብ ኣቦና ገዲም ተጋዳላይ መሓመድ ኢብራሂም ማለት እዩ። መጀመርታ ዒድ ከመይ ኣሎ? ከመይ ይሓልፍ ኣሎ ሃዋህው ዒድ? ጽቡቕ፣ ጽቡቕ፣ ኣልሓምዱሊላህ፣ ጽቡቕ፣ ወላሂ። ጽቡቕ ኣሎ? ተማም ኣሎ። ረመዳን ከመይ ሓሊፉ ኩሉ? ተማም፣ ተማም ጽቡቕ። ሓሊፉ ኣሎ። ዝሑል ነይሩ ዛቶ፣ ወላ ሓንቲ እወ፣ የጸግምን። ጸሓይ ከኣ ሕጂ ዝሕልሕል ኢላ፣ ዒድ ኣልሓምዱሊላህ፣ ኣልሓምዱሊላህ። ክረምቲ እወ፣ መሲላ። ጾም ኣለና ፈሊጣ ይመስለኒ። እወ። ሓባቢራትና እያ። ርሑስ ዒድ ከኣ ምስ ኩሎም ፈተውትኹም። ኣሚን፣ ኣሚን፣ ኢንሻኣላህ። በቃ፣ ገለ፣ ገለ፣ ገለ በሉ ያ፣ መንገዲ መጺኦም፣ ታዕባኒ። እወ፣ ሕራይ። ኣነ ደሞ ከቀባብል። ኣዮ፣ ኣቀባብል ዛባ። ሕጂ ተርታኺ ኣኖ፣ ኣነ ኣብቲ ኣነ ኣቀባብል ነይረ። እሺ። ጋሻ። ጋሻ ድዩ ትጅመር? أبشري. أيوة، الله يخليك. مرحبا. يلا. እሺ። ኣብ ዝኸድካዮ ቦታ ሹሻይ ዘሎ ሎማዓንቲ ናይ ዒድ ክቡራት ተኸታተልትና። እንታይ ሓሰት ስዒድ? ቅያረ ኮነና ዓንቶ ዓሲር። ዓሲር ነይረ፣ ሕጂ ዓሲር ግበርለይ። ሕራይ። ዓሲር ክቐድሕ ወይስ? እወ፣ እወ፣ ዓሲር ክቐድሕ ለዛ ጓል። ሕራይ። ኣነ እውን ዓሲር እየ ክሰቲ ሕጂ። ኣብቲ ኣብዓኸ ስለ ዝሰተኹ። በቃ። ንሕና ሓራይ ዓሲርና ንሰቲ፣ ንስኻ እንታይ ክሰቲ? ዓሲር፣ ኣኽለኒ፣ ኣብዓኸ፣ ሰትየ እፍቲ። በቃ፣ ሽኩረን። ብሪጋ ኸዓ ሕጂ። ኣብ ልብኺ ኣስምረልኪ። ኣሜን። ተዓዘብትና ኸዓ ምሳና ክትቃደሱ ተስፋ ንገብር። ክቡራት ተኸታተልቲ ድማ ካብ ትሪእዎ ዘለኹም ምርጫኹም ኣብ ኮመንት ጸሓፍልና፣ ክንቀድሐልኩም ኢና፣ ክነዳልወልኩም ኢና ኩሉ ነገር። ሸል ጌርና ክንሰድድ ኢና። እወ፣ ንሶም እውን ምሳና ኮይኖም እኮ ቀራሪቦም እዮም ዝሪእዎ ዘለዉ ሕጂ ግድን። እሞ ሒዝና ኣለና፣ ኩሉ ቁሩብ እዩ ደሎ ሽሻይ ሙሉእ። ብጣዕሚ ኢና ነመስግን። እዚ ኩሉ ሽሻይ ኩሉ መንገዲ መፂኹም፣ ኣብዚ ዳርጋ ርሑቕ እዩ ካብ ከተማ። ኖ፣ ድሓን እዩ። ሓሲብኩም፣ ሰብና ኢልኩም ብምምፃእኩም፣ ኣነ ብጣዕሚ ክንዲ እቲ ዝገበርኩምልና ኣቀባብላ ኣይመፅን እዩ። ብጣዕሚ ኢና ነመስግነኩም። እሞ ናብ ሕቶታትና ዶ ንኸይድ? ፅቡቕ። ቅድሚኡ ግን ኣነ ዝገርመኒ ሓንቲ መዓልቲ ኢና ሎሚ መፂና ንዒድ። ኣነ እኳ ቅድሚ ሕጂ ኣብ መርዓ መፅየ ነይረ። ንስኻ ግና ኣብቲ እዋን ልምምድ፣ ኣብቲ እዋን ስእሊ፣ ቅድሚ ሰብ ትርከብ ኣብ ቦታ ስእሊ። ብጣዕሚ ገርመኒ፣ ብጣዕሚ ገርመኒ። ከምዚ ሲኔማ ኣዝመራሲ በቲ ድሕሪ እዩ ገጾም ዝመስለካ። ብጣዕሚ ታሽሙሉ ማሻኣላ። እዚ ከም ምንታይ እዩ ወዲ እብራሂም? ወላሂ እዚ ናብ ምንታይ ይብሎ መስለካ ኣነ? ኩሉ ሰብ ከከም ናቱ እንድዩ። ኣነ በቃ ሓንቲ ነገር ተሒዝካያ ወይ ኣይትሕዛን እያ። ወይ ተሒዝካያ ከዓ ስጋብ መፈፀምታ ትበፅሕ ክስርሓ ኣለካ። ንባዕሉ እንታይ ይገብረካ መስለካ? እቲ ሸለልትነት እንዳዓበየካ ከይድ ምሽ ኣብኡ ኣይትለማመድን፣ ዋላ ኣብዚ ውዒልካ እውን ኣይትለማመድን እኮ። እንተ ተለማሚድካ መፂኻ ፅቡቅ ጌርካ ልምዲ ናይ ምስራሕ መፀካ እዩ። እቲ ስነ ጥበብ ካብ ውሽጥኻ እንድሕር ኣሎ ኣብኡ ተለማሚድካ ኣብዚ መፂኻ ከዓ ከም ብሓድሽ ዝተዘግሞ። ሕጂ ኣነ ብዓብየ እዚ ንመዓት ንኣሽቱ ይሓልፎም ብመፅናዕቲ። ካብኦም ላዕሊ ሓንጎል ስለ ዘለኒ ይኮነ፣ ስለ ተገደስኩ ጥራይ። እታ ምግዳስ ዓባይ ነገር እያ። እታ ዝዓበየት እቲ ጠባይ ዝተዋህበካ እንድሕር ብዛዕባኡ ሓሲብካ ናብኡ ኣቲኻ ፅቡቅ ጌርካ እንድሕር ተላቢስካዮ ኣይዓብየካን። ሸለል መለል ተልካዮ ግን ካሜራ ምስ መፀ ደው ኢኻ ትብላ። ልክዕ። ብዓብዩ ከዓ እዚኦም ኩሎም ኣቦታትና ዓበይቲ ስነ ጥበባውያን መብዛሕትኦም ኣብ ግዜኦም እዮም ዝርከቡ፣ ኣፅኒዖም እዮም ዝመፁ። እዚ ናይ ሕጂ ወለዶ እዩ ቁሩብ ዝሕል ድብለ እምበር፣ እሶምሲ ምስቲ እንታይ ይበሃል ዝሓለፍዎ ኩሉ ነገርሲ ተመክሮ ኣለዎም ናይዚ ኣርት ማለት እዩ። ንሶም ምዃኖም ኣያታትና ድማ ብዙሓት ፈሪና ኣብቲ ታሽሙ። እንሻላ ከዓኒ ናቶም ኣሰር ሒዝና ኣብ ግዜና ብስርዓት መፂና ግቡእ ስራሕ እናሰራሕና ነቲ ህዝብና ካባና ዝፅበዮ ዓይነት ፍርያት ክነቕርብ ድማ ተስፎ ማለት እዩ። እሞ ናብ ሕቶና ንኸይድ? እወ፣ ግና ምስ ታሽሙ ተማሊእክ ነርኪ? ዋይ፣ ኣንታ ኣነስ ተማልእኹ ጊስት ገዲፈስ ናብ ናትካ እንደ ዛዘይ። ዜን ብምኽንያት ዒድ ኤላ ካሪመሌን። ኣልዒልኩም መፂኹም ሎሚ ዋላ ላዚባ። ዜን ድማ እዛ መደበይ እዚኣ ኣብ ዝተፈላለየ ዓድታት እየ ዝኸይድ። ሕጂ ኸ ናበይ ትብል መደብ እያ ዘላትና ኣብ ህድሞና ነባሪት ትፍኖ። ኣብ ዝተፈላለየ ዓድታት ከይደ ምስ ዝተፈላለዩ ኣቦታትን ኣዴታትን ብዙሕ ተመክሮ ዘቐስመላ መደብ እያ እዚኣ። እንታይ ዝሰርሐቡ? ኣብኡ ብዙሓት ኣዴታት ኣለዋ ዝረኽበን ወይ ኣቦታት። ንሓንሳብ ቅጫ ስንክት ኣብ ሓዊ ማለት እዩ እቶን። ማለት ቅጫስ ኣብ ሓዊ ስንከት እምበር ኣብ ካልእ በኹሪ ስንከት። ላላ ኣብዚ ኤሌክትሪክ እንዲና ለሚድና። መቐረቱ ከዓ ፈላለዩ ናይ ኤሌክትሪክን ናይ ስታይን ናይ ትክን መቐረቱ ብጣዕሚ እዩ ዝፈላለ። ባህላዊ ጥዕም። እንጀራ ይስንክት። ጥሕሎ፣ ኣሰራርሓ ጥሕሎ ከዓ ተማሂረ ነይረ ብዝቐርብ። ዋይ፣ ጥሕሎ ክፈትዋ፣ ጥሕሎ ክፈትዋ ነ ነገር። ንወስደካ ኢና በል ሓንቲ በዓል። እንሻላ፣ እንሻላ። ሎማዓንቲ ድማ ብምኽንያት ዒድ ኢለ ኣብ ኣስመራ ኣብ ክልተ፣ ኣብ ካልኣይቲ ቦታ እዚኣ በፅሕ ኣለኹ ማለት እዩ። ቅድሚኡ ናብ ጋዜጠኛ ሰዓድ ከይድና ፀኒሕና፣ ሃሎ ድዋይባ። ሕጂ ድማ ናባኻ መፂና ኣለና ክቡር ኣቦና። ብምኽንያት ዒድ ድማ እዚአን ናተይ ህያበን ሃንዛ ማለት እዩ፣ ናይ ኣዴታትና ባህላዊ። እዚአን ኩሉ ባህላዊ ስለ ዝኾነ ናተይ ብምኽንያት ዒድ ተጥዒምኩሞ ኣይትገድፍዋን ኢኹም። ማሻኣላ። ያኔልና ንሕና እምበር ብጣዕሚ ኢና ነመስግን። ተማሊእኪ ፍሉይ ደስ ዘብል ናይ ባህላዊ። እዚ ሕጂ ሓደ ካብቲ ኣዴታት ዝመሃራን እዩ። ኣብሽሪ። ኣብ ግብሪ። እዎ፣ ግድን እንታይ ደኣ። እሞ ንኺድ ዶ? ድብሪም፣ እዚ ካብተን ፍሉጣት ደርፍታት ናይ ህቡብ ድምፃዊና ዳሽም ምስግና፣ ፀሓይ ፈግረት ምፍካር ፀሓይ ርኢኩ ወረ በርሀት፣ ፀሓይ ፈግረት ምፍካር ፀሓይ ርኢኩ ወረ በርሀት፣ ሓቆኪት ወመራር ምድር ኩሉ ኣልበሰት። ያ ሰላም፣ እዚኣ ጥዕምቲ ደርፊ እያ። ኣበርክቶኻ ኣብዚ እንታይ እዩ ወዲ እብርሂም? ወላሂ ኣነ እንታይ ይመስለካ፣ ኣብ ሜዳ ከለኹ ደርፍ ነይረ፣ ግጥሚ ወፅእ ነይረ፣ ዜማ ወፅእ ነይረ። ንእሽተይ ተዋስኦ ከማን ካብ 88 ጀሚረ እያ ሜዳ ካድር ከይደ ነይረ። ካብኡ ምስ መጻኹ ጀሚረ። እዛ ሸላል ትብል፣ ሸላል ትብል። ወሸላል እንደ ኣኽባር ሀቢና። ኣኽባር ሀቢና፣ ከበላ ነቢ ካርጅ እዲን ኣብል ኣልጓና። ኣዘ ላኪን ኮፎ ቀይረ። ወክንጁ ኣኽባር ሸላል ሀቢና ገይሮማ ሽዑ። ናይ ስውኣት ቀይሮማ። ናይ ስውኣት ቀይሮማ። ኣበርኮታ ካብዚ ከ እንታይ እዩ? ወላሂ ኣብዚኣ እንታይ መስለካ? እታ ዜማ ኩላ ናተይ እያ። ጽቡቕ። እታ ዜማ ኩላ ናተይ እያ። ግጥሚ ኸኣ ክልተ ገዛ ኣለዋ ኣብኣ። ምክንያቱ እዚ ከምዚ ኣብ መትከሎም ጸኒዖም ዶ ገለመለ ዝብል ኣሎ። ኣከለ ሰብተው ገለመለ ዝብል ክልተ ግጥሚ ኣለኒ። ካልእ ግን ሓምድ ኣሰና እዩ። መዓስ ኢኻ ጌርካዮ እዚ ኣብቲ ዓመተ ምህረት? መዓስ ኢኻ ሰሪሕካያ ሸላል? እዚኣ 88፣ 88 ወርሓት እኮ ይዝክሮን እየ እምበር፣ ካድር ከይደ ነይረ ምስ ተመለስኩ፣ ሽዑ ሰሪሐያ። ሽዑ ኣነ መርየምን ኩኝን እያ ንዋሳእ። ኣብቲ 88? እዋ። 88 ከም ተዋስኦ ዓይነት እያ። ንሳ ካብ ስደት ትመጽእ፣ ኩኝ ብገለ መጽእ፣ ኣነ ተጋዳላይ እየ። ስደት ከመይ ኣሎ? ህዝብና ኣብኡ ከመይ ኣሎ? ገለ መለ ገለ እያ ትብል ነይራ። ዋላ ምን ሽሙ ነይራትኒ እንድያ እዛ ላጅእ ትብል ናይ መርየም። ላጅእ። እስከ ሰምዓና መስለኒ፣ እስከ ስማዕና። ኣምበል ምራድ ትኩል ድወል ላጅእ ሌካ ሓርካት ወለብ ወቅብሉ ወጠንከ ገዝቡ። ሰምዓኒ እኮ ኣላ። ብዙሕ፣ ኣነ 10 ትኸውን ዋላ 15 ወፅእ እየ ሜዳ። ንዓ ህብ ነይረ፣ ንመርየም ህብ ነይረ፣ ንባዕለይ ይደርፍ ነይረ። ዓብደላ ከማን፣ ዓብደላ ዝበሃል ነይሩ፣ ዓብደላ መሓመድ ንዑ ይህብ ነይረ። ባዕለይ ደርፎ ከዓ ብዙሕ ነይሩ። ብዙሕ ኣበርክቶ እዩ ዘለዎ ስነ ጥበብ። ደሓር ካብኡ መፂና ኣብዚ፣ ብዙም ሰላም ባንድ ገለመለ ነይረ፣ ኣብኡ ከማን ደሪፈ፣ ደረፋይ ነይረ። እዚ ኣብ ከተማ ከረን ጾም ከለኹም? ከረን ነበርና ዶ? ሰላም ባንድ ነይረ፣ ካብኡ ንምሽሙ ወሪድና፣ መን ይብሉ፣ ባርንቱ ኮር ምስ ተለወጠ፣ እቲ ኮር ናብ ኮር ሰራዊት ተለዊጡ፣ 381 ዝበሃል ነይሩ፣ ኣብኡ ነይረ ምስ በዓል ወዲ ፈራዳይ፣ ምስ በዓል ብርጌድ፣ ምስ በዓል ወዲ እምባዬ፣ ምስ ገለመለ፣ ምስ ዳሽ ምስግና፣ ምስ ሶስት ሓገስ ገለመለ፣ ምስ ሄዋን፣ ኣብኡ ኮይና ንሰርሕ ነርና። ድሕሪኡ እንታይ ኣምፅኦም? ከምዚ ባህሊ እዚ፣ ከምዚ ሓደ ባሕሪ እዩ። ስነ ጥበብ ባሕሪ እዩ። ሕጂ ቀደም ኣብቲ ባህሊ ኣብ ሜዳ ከለና ብሄራት ወኪልካ ኢኻ ትሰርሕ። ትሽዓተ ብሄራት ክህልዉ ኣለዎም ኣብታ ባህሊ። ድሕሪኡ ዝመፀ ግን ከምኡ ክስራሕ ኣይከኣልን እዩ። ሕጂ ሜዳ ተወዲኡ እዩ፣ ናፅነት ስለ ዝመፀ፣ ስነ ጥበብ ባሕሪ እዩ፣ ሓምቢሱ ዝወፅእ ጥራይ እዩ ስታይ ክገብር ዝኽእል ይብሉ። ሕጂ ኣኼባ ገይሮምልና ኣብዚ ካብ ኩሎም ጉጅለታት፣ ሓንቲ ጉጅለ እውን ነርና፣ ሓንቲ ክረን ነራ፣ ሓንቲ ባፅዕ ነራ፣ በዚ መንደፈራ እውን ነረን ገሊአን ተኣኪብና፣ ወውሑዳት ሰባት፣ ኣርባዕተ ሰባት መፂና፣ ትኽእሉ እንተኾንኩም ሓደ ጉጅለ ቁሙ እሞ መሳርያ ጥለቡ። መሳርያ ጠልቡ፣ ሽዑ መሳርያ ምስ ጠለብኩም፣ እቲ መሳርያኹም እንታይ ይኸውን? ትሰርሕሉ፣ ሽዑ ከዓ ትኸፍሉ ገለመለ ኢሎም። ሕጂ ኩላ ተጋዳላይ ከምኡ ልምዲ ስለ ዘይነበራ ፈሪሃ በቃ። ኣነ ሓደ ካብቶም ዝፈራኹ እየ። ኣልባ ዝበሃል ጥራይ ቆይማ ኣብኡ፣ በዓል ኣሕመድ ዑስማን ዘለዋ፣ በዓል ዳሽ ምስግና ዘለዋ፣ እሳ ጥራይ ቆይማ፣ ወዲ ፈራዳይ ዘለዋ፣ እሳ ቆይማ። ድሕሪኡ ብባፅዕ ፈትን ነይረ፣ ናይ ትፃወት ገለመለ ገለመለ፣ ድሕሪኡ ዋልታ ረኺቦም። ምሳና እቶ ኢሎምኒ። እዛ ዋልታ ትበሃል ዋልታ ጉጅለ ምስ ሰበይ መጀመርያ ኣነ ምስርተ እየ ማለት ብሓንሳብ ነርና። ሕጂ ድራማ ኮይኑ። ድራማ ኮይኑ። ኣበይ ከባቢ ዝዓበኻሉ ወይ ዝተወለድካሉ? ኣነ ኣብ ዓርቢ ርብዕ ተወሊደ። ዓርቢ ረቡዕ። ዓርቢ ርብዕ ተወሊደ። ግን ወዲ 6 ዓመት ወይ ገለ ብገለ ይዝክሮኒ። ንእሽተይ ከለኹ መቸም ባፅዕ ወሪደ። ሕጡብሎ ትበሃል ዓዲ ኣላ። ካብ ሕንጡብሎ ብለዋ ብትግርኛ፣ ኣነ ሕጡብሎ ይብላ። እቶም ምስኪን ሲታ ሃሽም ገለ ዝበሃል ኣብቲ ጥቕኡ፣ ኣብና ዔለቆል፣ ሶቕልዓል ገለ ዝበሃል ነይሩ። ኣብታ ዔለቆል ትበሃል፣ ዔለቆል ኣለ ዲባ ኣሕመድ ወዲ ሼኽ ደርፈላ እዩ። ኣሕመድን ኣነ መሓዛ ኢና ዓቢና። ወዲ ሼኽ። ወዲ ሼኽ፣ ሕጂ ኣብኡ ኢና ነርና። ሕጂ ካብኡ ግን ንመላለስ ኢና። ምክንያቱ ሃሩር እዩ ባፅዕ። ንሕና ባጀት የብልናን። እቲ ብኡ ዘሎ ሃብታም ኮንጀሽን ገይሩ፣ ቬንቲሌተር ገይሩ ክነብር ይኽእል እዩ። ክነብር ይኽእል እዩ። ንሕና ግን እቶም ኣብ ሳዕሪ፣ ኣብ ገለ፣ ኣብ ዚንጎ፣ ኣብ ጣውላ ንቕመጥ፣ እዚ ክንነድድ ኢና። እንታይ ንገብር? እቶም ሕጡምሎ ዘለና ከባቢ፣ ኣማተረ ገለ ዝበሃል ኩሉ እንታይ ይገብር? ሓጋይ ምስ መፀ፣ ወርሒ 6 ይሃድም ላዕሊ ወፁ። ንሕና ዓርቢ ረቡዕ ስለ ዘላትና መህደሚት፣ ገዛ ናይ ኣዴና ነይራትና፣ ኣብኣ ንመፅእ፣ ኣብኣ ኮፍ ንብል። ኣብኣ ኮፍ ንብል፣ 3 ወርሒ፣ 9 ወርሒ ከዓ ኣብቲ ከምኡ እንዳበልና ንመላለስ ኢና። ድሓር 75 በዓል ወዲ ሸኽ ገለ መለ ገለ ስለ ዝወፁ ኣደይ እንተ ብጥበባ ድያ እንታ ብገለ ድሓር እያ ትነግረኒ ምስ መፃኹ ኣርበርዑ ኮፍ ንበል ትብለኒ። በቃ ባፅዕ ኣይተኸይድን እያ። ምክንያቱ ተኸይደ ንገድሊ ከይደ። ከምቲ ምሻለካ ሽዑ ግዜ በይና ነይራ። ካልኦት ተመርዕዮም እዮም፣ ኣነ ነይረ እያ ንእሽተይ። ካብ 75 ንደሓር ኣብዚ ኣርበርዑ ቅመጥ ነይረ ማለት እዩ። ኣርበርዑ ቅመጥ ነይረ፣ 75፣ 76፣ 77 ብዳሕሻ ወፅኤ፣ ብኡ ሰለሙና ተዓሊመ፣ 58፣ ብጥሪ 58 ተወፅኤ። ድሕሪኡ ብርጌድ ምስ ኣኸለት ከዓ፣ ሽዑ እቲ ሽዑ መጀመርያ እታ ኣነ ክውዛዕ ከለኹ ናይ ዓሊ ኩቦን እያ ነይራ እሳ። ድሕሪኡ ብርጌድ ምስ ኣኸለት ከዓ ናይ ወዲ ፍራንሳ ኮይና ማለት እዩ። እዚ ክተዘንትወልና ዝጸናሕካ ዓብን ነዊሕን ዛንታ እዩ። ባረከለኪ። ብሰፊሑ እውን ክንደልየካ ኢና ኣብ ቀጻሊ ስቱድዮ ኣለና፣ ከምዚ ዓዲምና ንገብረሉ መደብ ማለት እዩ። ዝያዳ ኣብኡ ኣስፊሕካ ክተዕልለና ተስፋ ንገብር። መርሓባ፣ መርሓባ፣ ኣብሽሪ። እሞ ዒድ ከመይ ተሕልፎ ምስ ጎረባብትኻ ወይ ቀደም ብንእስነትካ ተሕልፎ ነበርካ ዒድን ሕጂ ብዚ እዋን ዘሎ ዒድን እንታይ ፍልልይ ኣለዎ ወይ ከመይ ተነጻጽሮ? ወላሂ ብዙሕ ፍልልይ ኣለዎ እምበር። ፍልልይ ኣለዎ። ቀደም ዒድ፣ ወላ ሓንቲ ገለ ዝኽደን ገለ ኣይዝኽደኖን እያ። ናቲ የለን። ከም ትፈልጦ፣ ኣብቲ ሃይማኖት እዩ ሰብ ጽቡቅ ገይሩ ሒዝዎ ነይሩ እዩ። ከምዚ ሎሚ ኣይኮነን ኢኻ ትብል ትኽእል እምበር፣ እቲ ባጀት ኣይነበረን። ሕጂ ንኽደን ሸበጥ ንኽደን ገለ፣ ናብ ባጽዕ ስለ ዝነበርና ሕጂ ኮንጎ እዩ ዝኽደን፣ ካልእ የብለን፣ ሸበጥ ኢኻ ትኽደን፣ ቀሚሽ ትገብር፣ ሸበጥ ትኽደን። በቃ ዒድ ዝዛየር ገለ መለ። ግን እንታይ ጽቡቅ ነገር ነይርዎ? ንምልእቲ ባጽዕ ኢና ንዘረጋግዕ። መዓዲን እንዳበልና ምሻ ክሻ ድኹን ንክም ንኸውን ምናልባት እዚ ከረሜሎን ገለ መለ ከምዚ። ሰለስተ መዓልቲ ኢኻ ትዓየድ። ተመለሱ፣ እዚ፣ ተዓየዱ እዩ ዝበሃል፣ ድሕሪ ዘይብሎም። ተዓየዱ ዝብለካ ሰብ የለን። ይህበካ በቃ። ገሊኦም ገንዘብ ይህቡኻ፣ ገለ ዝገብር፣ ሽዑ ቺነማ ናቱ ኢና፣ ቺነማ ኣይዳ፣ ገለ መለ፣ ቺነማ ኮርሶ ዝበሃል ነይሩ። 50 እዩ መእተዊ ነይሩ። ኣኻኺብካ በብ10 ጌርካ ናይ ምሸት እዚ ቺነማ ትኣቱ። ኣይነበረን ገንዘብ። ናይ ሎሚ ግን ኣልሓምዱሊላህ ሰብ ይኽደን ኣሎ። ደቅና ንኽድን ኣለና፣ ኣብ ከባቢና እውን ደቆም ይኸዱ ኣለዉ። ሎሚ ናይ ሕጂ ምዕባለ እዩ። ዓቢ ነገር እዩ። ምክንያቱ ሽዑን ሕጂን ከተነጻጽሮ ኣይትኽእልን ኢኻ። እቲ እምነት እዩ ማዕረ ዘሎ እምበር፣ እቲ ባጀት፣ እቲ ግዜ በበይኑ እዩ። እወ፣ ወዲ እብርሂም፣ ዒድ ትርጉሙ ንዓኻ እንታይ እዩ? ትርጉም ናይ ዒድ ብኸመይ ምገለጽካዮ ምናልባት? ኣነ እንታይ ምበልኩ መስለካ ስዒድ? ዒድ ማለት ሲ ከምዚ፣ ሓደ ምዕራፍ በጺሕካ ሲ ናብ ካልእ ምዕራፍ ትኸደሉ ኮይኑ ይስምዓኒ። ምክንያቱ እንታይ መስለካ፣ እዚ ዒድ እዚ ተዓይድካ ሕጂ ንዓመታ እንድሕር ጸኒሕካ፣ ሓደ እቲ ሃይማኖታዊ ሽም እዩ። እቲ ምስልምና፣ እስላማይ ከም ምዃነይ መጠን ሲ፣ ምስልምና ሲ፣ ጼመ ወዲኤ ኣልሓምዱሊላህ ትብል ኣለኻ። ሓደ ሸነኽ፣ ሓደ ሸነኽ ኣልሓምዱሊላህ ዓመት ጸኒሕካ ትብል ኣለኻ። ካብቲ ሓደ ናብዚ ኣብየትካ፣ ኢንሻላህ ኸዓ ነታ ሓንቲ ዓመት ኣጽንሓኒ ኢኻ ትብል። ሕጂ ፕሮሚስ ትኣትወሉ፣ ዝሓለፍካ ኢኻ ተመስግነሉ ኮይኑ ይስምዓኒ ኣነ። ምስ ስድራ ቤትካ፣ ምስ ጎረባብትኻ ዒድ ከመይ ትሕልፎ? ማለት ምስ ዝተፈላለየ ሃይማኖት ኣሎ ኣብ ከባቢኻ ግድን እዩ። ሕጂ ዒድ ከመይ ትሕልፎ? ንኣብነት ክርስትያን እንድሕር ሃልዮም ጎረቤትኩም፣ መጹኹም ዶ ንስኹም ትኸድዎም ዶ? ግዜ ኣውደ ኣመት ምስ ስድራ ቤትኩም፣ ኣካልኩም፣ ኣዝማድኩም ገለሲ ከመይ ይሓልፍ ዒድ ብሓፈሻ? ጽቡቕ ብጣዕሚ። ሕጂ ኣዝማድ ርሑቕ እዮም፣ ብቴሌፎን ኢና ንራኸብ። ኩሉ ሰብ ዒድ ከኣ ኣብ ገዝኡ ክገብሮ ስለ ዘለዎ። ሃይማኖት ኣይኮነ ዋላ ንግደት። ሕጂ ትማሊ ንግደት ነይሩ ናይዚ ዓዲ። ዓዲ፣ እወ። ኣነ ብኡ ክዘውሮ ኢለ ኣብዚ፣ እዚ ወዲ ሕጂ ኮቦርታ ስርሓን ዝሰቅል ነበረ። ዓርኪ ወደይ እዩ። ኣብኡ ዒድና ኣብ ካልእ እውን ከድና ገለ መለ። ሕጂ እንታይ እሞ እቲ ሃይማኖት ሲ ሎሚ ተላጊቡ እዩ። ዋላ ሓንቲ የብሉን። ምክንያቱ፣ ብሓንሳብ ትብዕል፣ ብሓንሳብ ናቶም ክኾን ሕጂ እንታይ ይብሉ ነይሮም? እዞም ኣብዚ ከባቢና ዘለዉ ሓሙስ እያ እታ ንግደቶም። እወ፣ ንግደት። ሕጂ ዒድካ ሓሙስ ከይትኸውን በጃኻ ኢለካ በበይነ ክኾና እናብሉ ነይሮም። እወ፣ ሓንቲ እሶም ኮይና ክመፁ፣ እሶም ኣብ ገዝኡ ኮፍ ክመፁ። ክብሉ። እወ። ከምታ ተማህለልዋ ከዓ እሳ ኮይና በበይነን ኮይና። እቲኣ ሓሙስ ኮይና፣ እዚኣ ከዓ ሎሚ ዓርቢ ኮይና። ጽቡቕ። ሕጂ ጽቡቕ ውህደት እዩ ዘሎ፣ ኣልሓምዱሊላህ። ወዲ እብራሂም፣ ፍሉይ ሕቶ ክሓተካ። ኣብ ህይወትካ ሲ፣ ጎረቤትካ ዶ ይዓብየካ ወላ ዘመድካ? ወላሂ እዚኣ ኣዋጣሪት እያ ብለካ። ምክንያቱ እንታይ መስለካ፣ እቲ ስጋ እንድዩ። እቲ ጎረቤትካ ግን እንታይ ይመስለካ፣ ኣነ ከም ዝመስለኒ፣ ቀዳማይ ረዳኢኻ እሱ እዩ። ንስኻ ቀዳማይ ረዳኢ እዩ ካብ ኢልካ ኣለኻ። ምክንያቱ፣ ከም ሓውካ ክትሪኦ ኣለካ። ኣይተወልደን እንድዩ ምሳኻ፣ ዋላ ሓንቲ ስጋ የብሉን፣ ግን ከም ሓውካ እንተ ሪኢኻዮ፣ ትሕገዝ ኢኻ። ምስኡ እንድሕር ተነጻኒጽካ፣ ምስኡ እንድሕር ተባኢስካ፣ ምስኡ ስምምዕ እንድሕር ዘይብልካ ግን፣ ሓውካ ስጋብ ዝረድኣካ ኣብዚ ቤትካ ኣለኻ ንስኻ። ዋላ ድልዩ ሓገዝ እውን ኣይትረክብን ኢኻ። ሕጂ ከም ሓውካ እንተ ሓሲብካዮ ግን፣ ሓዊ ጥሪኻ ኣለኻ ኣብዚ። ሓዊ ብዙሕ መንገዲ ይጥሪ። ኣዴኻ ዝወለደትልካ ዘይኮነሲ፣ ዋላ ካልኦት ዝወለዱ ከማን ከም ሓዎም እንተቐሪብካዮም፣ ሓዎም ዘይገብሩኻ ኣብነት የለን። ሓዎም ገብረኻ ኣሕዋት ኣብዚሕካ ኣለኻ ማለት እዩ። ኣዎ፣ ጽቡቕ። ጽቡቕ ኣብዚሕካ። ስለዚ ጎረቤትና ታሽሙ ኣሎ። ወላ፣ ሓቀ ጀይራን ከማን ሃላ። ሃላ፣ ሃላ። ኣይዋ፣ ለእኑ ጀይራንካ ኣይ ነፈር ልግባእ፣ ኣይዋ። ምስሉ ላዕሉ ታሕት ትበልበካ፣ ዲብ ሰኔቱ፣ ዲብ እክይቱ፣ ምስሉ፣ ኣይዋ። ኣይዋ፣ ቀሊል ይኮን። ሳሕ፣ ኣይዋ። ኣይዋ። ሕቶ ዶ ኣብዚሕና ዶ? ላ፣ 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 በሉ፣ በሉ፣ በሉ። ናይ ዒድ ክኾነልና፣ ሓፈሻዊ ከዓ ክኾነልና ስለ ዝደለና ኣብሽር፣ ትሕቶ ኢና። ኣብሽር፣ ኣብሽር። እሞ ንስኹም ኣቦታትና ኢኹም፣ ዓበይቲ ኣቦታትና ኢኹም። ብዙሕ ነገራት ዝሓለፍኩም ኢኹም፣ ብዙሕ ሽግራት፣ ብዙሕ፣ ናይ ናብራ ሓርጎጽጎጽ፣ ብዙሕ ሓጎስን ሓዘንን ዝሓለፍኩም ኢኹም። እወ። ማስ ቅድሜናስ ብዙሕ ነገር ሪኢኹም ዝመጽእኹም ኢኹም። እወ። ሕጂ እዞም ንኣሽቱ ወለዶ ንሕና ዘለና ትሕቴኹም ዘለና ወለዶ ከዓኒ ኩሉ ግዜ እቲ ንእሽተይ ነቲ ዓቢ ዳርኣዮ እዩ ዝኸይድ። ሕጂ እቲ ዓቢ ኸዓ ግድን እዩ ንዕኡ ዘስተብህለሉ ከመይ ዓይነት ኣካይዳ ኸይድ ኣሎ ወይ እንታይ ዓይነት ኣሳጉማ ኸይድ ኣሎ ኣብ ህይወቱስ ግድን እዩ ዘስተብህለሉ። እወ። ሕጂ ንስኻ ከም ዓቢ ኣቦና መጠን ነዞም ንኣሽቱ ዘለና ወለዶ እንታይ ትመኽረና? ብዓቢኡ ከዓኒ ኣብ ሓዳር፣ ኣብ ናብራ፣ ኣብ ናይ ጓልን ወድን ዘሎ ጽምዲ ማለት እዩ። እወ። ብሓፈሻ ኣብ ኩሉ ጉዕዞ፣ ኣብ ስነ ጥበብ ንባዕሉ ብዓቢኡ ኣብኡ ስለ ዘለኻ፣ ነዞም ዘለዉ ንኣሽቱ ወለዶ ዘለና ስነ ጥበባውያን ሲ እንታይ ትመኽረና ከም ዓቢ ኣቦና ማለት እዩ? ወላሂ፣ ብዙሕ ኣሎ ዝዝረብ። እዛ መዘኪ መጀመርያ ግዜ ኣብቲ ናይ ተመክሮ እዎ። ንሕና እዞም ዓበይቲ ሲ ኣብ መግዛእቲ ስለ ዝነበርና ሲ ብዙሕ ኣሎ ዝጸደፍናዮ። ማለት ዘይተጠቐምናሉ ማለት እዩ። እዎ። ምኽንያት ኣለዎ እሱ። ኣነ ባዕለይ ከይተማሃርኩ እየ ኢለ። ካብዚ ነገር እንዳደለኹ ማለት እዩ። ምክንያቱ ሓደ ገንዘብ ደልየካ፣ ሓደ ወይ ጸገም ኣሎ፣ ናይ ሰብ ክሳግም ኣሎ፣ እንጂ ንውረድ ስለ ዝነበርና፣ ኣብ ከተማ እንዳተቐመጥኩ እዚ ኣይተማሃርኩን። ሕጂ እዚ እንታይ እዩ? ሓደ እቶም ዘዕበዩኒ ምናልባሽ ኣይፈልጥዎን ነይሮም ክኾኑ ይኽእሉ። ኣነ ወላ ሓንቲ ይፈልጥን እየ። ሎሚ ግን ዝኾነ ቆልዓ እንታይ ይገብር ኣሎ? ይምሃር ኣሎ። ኣዝዩ ብል፣ ገለ መለ ብል፣ ገለ መለ ብል። እዎ። ዝበዝሕ ሕማቕ እዩ ብኣካዳሚ። የለን ኣብ ኣካዳሚ ነው። እዎ። ዋላ ፍልያት ከማን ነይርዎ። ከምቲ ሽዑ ግዜ ብምስልምና ቁርኣን ቅራእ ገለ ይብሎ። እዎ። ብክርስትና ናይ ቀሺ እዎ፣ ኣብ ዲያቆን። ደፍዎ ኣብ መንጎ ተርፍ ነይራ እታ ትምህርቲ። እዎ። እቶም ዝፈልጡ፣ መጻኢ ዝፈልጡ ካብ እስላም ይኹኑ ካብ ክርስትያን እሶም እዮም ዝደፍኡላ ነይሮም። ንኽልቲኡ ኣዋሲቦም። ኣዋሲቦም ይኸዱ ነይሮም። ሕጂ ከምኡታት ነይሩ። ሕጂ ጸዲፍና ኢና። ሕጂ እዚ ክጸድፍ የብሉን ኢኻ ትብሎ። እዚ ወለዶ እዚ ክመሃር ክጸድፍ የብሉን። ኣለዎ። ምክንያቱ ተኸፊትሉ ኣሎ ዓቢ ነገር። ትምህርቲ ተኸፊትሉ ኣሎ። ካብ ቀዳማይ ስጋብ 12 ሽዑ ነጥቢ ተምጺኡ ኸዓ ማይ ነፍሒ ድዩ ብገለ ድዩ ብገለ ብዝኾነ ግድን ከኣ ክመሃር ከኣ ዶክተር ክኸውን ይኽእል እዩ፣ ኢንጂነር ክኸውን ይኽእል እዩ። እዎ። ሕጂ ተደይ ሓሚቑ ማለት እዩ። እዎ። ተደይ ሓሚቑ ግን ግዜ ኩሉ ግዜ፣ ክትጥቀመሉ ጥራይ ዘለካ። ዝኾነ ነገር ኣነ እንታይ ይብል መስለክን፣ ንሕና ኣብ ገድሊ ከለና ሲ ዝባዕቕምና፣ ተመሪሕና ኢና። ህዝባዊ ግንባር እዩ መሪሕና፣ ግን ኣብ ንእስነትና እዩ ናጽነት መጺኡ። እዎ። ንእሽተይ ከለኻ ገለ ነገር ትገብር። ተጋዲልና ምስ ሰብና ኮይና፣ ምስ ህዝቢ ኤርትራ ኮይና ናጽነት ኣምጺና። እዚ ቆልዓ ዘሎ ኸዓ ሕጂ ተጋዲሉ፣ ተጋዲሉ ንሃገሩን ንህዝቡን ንነፍሱን ትምህርቱን እንድሕር ሰሪሑ፣ ድሓር ክንዳይ ምስ ኮንካ ኣይትሰርሕን ኢኻ። ኣነ ካብ ዝሰርሕ፣ ድቃስ ክሓብለኒ። ተወዲኡ እቲ ኤነርጂ። ኣብሽር፣ ኣብሽር፣ ሕጂ፣ እዎ፣ ሕጂ፣ እዎ፣ ኣብሽር ይበሃል። ሕጂ እቲ ግዜ እሱ እዩ። ምክንያቱ ሕጂ ክዕወት ኣለዎ እቲ መንእሰይ። ባስ፣ እቲ ንሕና ዝኾንናዮ እሱ ክኾነ የብሉን። እቲ ናጽነት ከማን ደይልኩም መጺኡ። ንኻልእ ክንዕወት፣ እዞም ደቅና ክዕወቱ ተባሂሉ እዩ ህዝባዊ ግንባር ምስ ህዝቢ ኤርትራ ኮይኑ ናጽነት ኣምጺእና፣ ኣልሓምዱሊላህ። ኣብ ስነ ጥበብ ተመጺኻ ከኣ፣ ኣብ ስነ ጥበብ ብጣዕሚ ኣገዳሲ እዩ። እዎ። ስነ ጥበብ ከምዛ ንዛረባ ዝጸናሕና እዩ፣ ክንምላኣላ ኢና እምበር፣ ስነ ጥበብ ዓቢ ሞያ እዩ። እዎ፣ ብጣዕሚ። ተዋስኣይ ይኩን፣ ደራፋይ ይኩን፣ ዘያማይ ይኩን፣ ገለ ይኩን፣ ዓቢ፣ ዓቢ ስራሕ እዩ። እታ ዝሓዝካያ፣ እታ ትኣምነላ፣ እታ እስኻ፣ እዚኣሲ፣ የድምዓላ እዩ። የድምዓላ እየ ዝበልካ፣ ክሮብ ኢልካ ትሕዛ ኣለካ። ፍርቂ ፍርቂ ትሒዝካ፣ እዚ ትርጉም የብሉን። የብሉን። ደራፋይ እንተኾንካ፣ ነዛ ነፍስኻ ድምፅኻ ስታይ እንዳገበርካ፣ እንዳሰሓልካ፣ ገለ እንዳበልካ፣ ከመይ ኢልካ ቶን ዓይናይ ይሰማምዓካ፣ ገለ እንዳበልካ ትኸይድ። ተዋሳኣይ እንተኾንካ ኸዓ ነቲ ባህሪ ትላበሶ በቃ። ልክዕ። ነቲ ሰብ ኣብ ውሽጥኻ ኣእቲኻ፣ እቲ ምስልኻ ትገድፎ፣ እቲ ምስሊ ካልእ ኣእቲኻ፣ ነቲ ሰብ ትመስል። እንድሕር ክትመስሎ ደሊኻ፣ ክትመስሎ ትኽእል ኢኻ። ግን ነፍስኻ በዚ ጌርካ፣ እቲ ካራክተር በዚ ጌርካ እንድሕር ኣቕሚጥካዮ፣ እሞ ዘሰክፈካ እንተኾይኑ፣ ገለ ዝገብረካ እንተኾይኑ፣ እቲ ምዕብል ኢኻ። ሕጂ ልክዕ፣ ኩሉ ኣዎ። ግዜ ኣብ ስነ ጥበብ ምልባስ ስነ ጥበብ። ሙዚቀኛ እንተኾንካ ነቲ ሙዚቃ ትላበሶ፣ ተዋሳኣይ እንተኾንካ ነቲ ተዋሳኣይ ትላበሶ፣ ደራሲ እንተኾንካ፣ ገለ እንተኾንካ፣ ገጣማይ እንተኾንካ፣ ኩሉ ተላቢስካ ንሞያኻ። እንተሒዝካዮ ጽቡቅ ክኸይድ ይኽእል እዩ። ኣልሓምዱሊላህ፣ ከማን ጽቡቅ ንኸይድ ኣለና። ጽቡቅ ምኽሪ እዩ። ትነፍዕ ኣለኹም ማለት እዩ። እዋይ፣ የቐንየልና። ኩሉ ጽቡቅ ኢልና ክንሓልፎ ዘይኮነስ፣ ብምኽንያት ዒድ ከኣኒ ክንመሃረሉ ዘለና ነገር ኣለና። ንስኹም ኣቦታትና እንዲኹም፣ ጽቡቅን ሕማቅን ናትና ግድን እዩ ክረኣየኩም። እወ፣ እወ። ሕጂ እቲ ዘለና ጉድለት ከኣ ትነግሩና ምሽ? ብምኽንያት ዒድ ከኣ ንሕና ዕርይ ክነብሎ ንኽእል ኢና። ኣብሽር፣ ኣብሽር። ኣነ ሕጂ እንታይ እየ ዝመስለካ? ሓንቲ ሓጀት ክን ነይርክ ብዛዕባ ሰብ ሓዳር እዩ። እወ። ኦኬ። ሕጂ ሓዳር ትርጉሙ እንታይ ይብሎ መስለክና፣ መስለኩም ንኩልኹም ደቀይ እንዲኹም፣ ሓዳር ፈቲኻ ትኣትዎ። ዝደፍኣካ ሰብ የለ። ኣብ ማእሰርቲ ደፊኦም ከእትዉኻ ይኽእሉ እዮም። ክትጸልኦ ትኽእል ኢኻ። ሓዳር ግን ባዕልኻ ፈቲኻ፣ ኣነ ሰብ ኣኺለ እየ፣ ክምርዖ ኣለኒ ትብል ጓል ወዲ ግን ከምኡ ኢሉ ዝኣትዎ። ምስ ተመርዓኻ ከም ሓደ ሰብ ክትቆጽር ኣለካ ነብስኻ። ሓደ ሰብ። በበይኖም ዝኸዱ ሰባት ግን ሓደ ሰብ እንዳተረዳእካ፣ እሂን ምሂን እንዳበልካ፣ ገለመለ ስጋ መዋእልካ፣ ሓደ ይኸይድ እዩ ሓንቲ መዓልቲ፣ ግን ደቂ ጽቡቕ ትዕቢ ማለት እዩ። ጽቡቕ ትረዳዳእ፣ ጽቡቕ ትኸይድ። ሓዳር ሒዝካ ባዕልካ ኣቲኻዮ ከለኻ፣ ሓዳር ግን ከምዚ ፎር ፋን ስለ ዝኾነ፣ ብቐደምካሲ ከይሓሰብካሉ፣ ከምኡ ከይመሰለካ፣ ላይፍ ዝደሊ ትኸውን ንስኻ። ክትዕንድር ዝደሊ፣ ክሰክር ዝደሊ፣ ምስ ካልኦት ክኸይድ ዝደሊ፣ በዚ ኸዓ ሓዳር ትገብር። ዝኽልክለካ የለን። ሓዳር ከይገበርካ ከለኻ ብኣ ጌርካ ክትጠፍእ ትኽእል ኢኻ። እንዳተጸለልካ፣ እንዳገበርካ፣ ገለ፣ ስለምንታይ ሰብ ተምጽእ? እታ ጓል እንድሕር ኮይና ትብድል ዘላ ኸዓ ስለምንታይ ናብ ሓደ ወዲ ትመጽእ? እዩ፣ እዚ ጽቡቕ ነገር እዩ እየ ዝብል ኣነ ብሸነኸይ። ከምኡ ክግበር ኣለዎ። ቀደምሲ ከምዚ ተመሓሒሎም እዮም ዝኣትዉ። ወላ ንሕና ዝርከብናሎም በዓል ኣቦና፣ በዓል ኣዴና እዚ ፍትሕ ኣይነበረን ብዙሕ። ሎሚ ግን ኣርተፊሻል ኮይኑ፣ እቲ መርዓ ኣቢልካ፣ ድሕሪ ገለ ጸኒሕካ ኣይተሰማማዓንን። ቀደም ዘይትሓስቦ ነበርካ፣ ከም ዘይሰማማዓካ መዚንካ እኮ ኢኻ ትኣቱ። ኣይተሰማማዓንን ጥራይ ዘይኮነ፣ ሕጂ ዘይምስካም እዩ። ሰበይትኻ ገለ ክትብለካ ትኽእል እያ፣ ሰብ እንድያሳ። ከም እንዳ ኣዲኣ ኮይና እዚኣ ከምኡ ትብል ኢልካ እንድሕር ሓሲብካ፣ ፋሕ ኢላ ኣላ ማለት እዩ። ሰበይትኻ ሰብኣያ እዚ ገለ ክብላ ይኽእል እዩ። እንታይ ድዩ እዚ ክንዲ ትብል ትረዳዳእ ምስኡ። ምኽንያቱ ትበሃሃል ኢኻ ብሓንሳእ እንተለኻ። እንታይ ዝብል ምስላ ኣሎ ብትግረ መስለኩም? እባነትማ እባነት ካርካ ይሕከረም። እብኒ ምሽ ኣሎ ሕጂ። እብኒ ሓደ ሰብ ተቐሊዋ ነታ ሓንቲ እብኒ ተሃርማ እያ ክብል። ግደፎ ሰብ። ሰብ ብሓንሳእ እንድሕር ነቢርካ ምስ ሓደ ሰብሲ፣ ሓንሳእ እስኻ ጉድለት ትገብር፣ እሱ ይስከመካ፣ ሓንሳእ እስኻ ጉድለት ትገብር፣ ትስከመካ። ምእንቲ ሓዳር ኢልካ ማለት እዩ። ሽዑ መጨረሻ ኣልሓምዱሊላህ ኢልካ ትውድእ። ሕጂ እዚ እዩ ሰብ ደባሱ። ሓደ ዘይምድላይ እዩ። እቲ መብዛሕትኡ ኣለዉ እንዲዮም ንፉዓት መንእሰያት ጽቡቕ ሓዳሮም ዝኸዱ። ገሊኦም ግን ከምዛ ዝብለካ ዘለኹ፣ ነዚ ሓዳር ከም ፎር ፋን ሪኡ በቃ። ከምዚ ብሻለካ፣ በቲ ሶም ደልይዎ፣ በቲ ሶም ዝሓሰብዎ ሰበይቲ ኣይደልን እያ። እሳ ሰበይቲ ኸዓ በቲ እሳ ዝሓሰበቶ እሱ ከይደሊ እንድዩ። ክልቴኻ ዝሓሰብካዮ ብኡ ክትከይድ ኣለካ። ተሰማሚዕካ ገለ እውን ተኸይድካ ጽቡቕ ክኸይድ ይኽእል እዩ። ጽቡቕ እታ ኣብ ስነ ጥበብ ዝገደፍክዋ፣ ምንሽሙ ኣሎ። እዚ ኣብ ስነ ጥበብ ኩሉ ጽቡቕ እንድዩ። ግን ከምዚ ክትመስል ከለኻ፣ ንኣብነት ናይ ገጠር ክትሰርሕ ከለኻ ሊፕስቲክ ጌርካ ተመጺኻ ወይ ተኳሒልካ ገለ ጌርካ ንዕና ኣይመሰልካን ማለት እዩ። ወይ ክዳን ጽሩይ ከምዚ ክዳነይ ሕጂ፣ ኣብ በረኻ ኣይስርሓሉን እዩ። ሓደ ንዑድ መስል ኣብ ጀዲድ ገለ ተኸዲንካ ትሰርሕ። ዋላ ትምርኩስካ፣ ዋላ ትገለ መሊኻ ልክዕ ነው ክመስል ኣለዎ። ሕጂ ዘይምምሳል ኣሎ። ብፍላይ ከምዚ ወላ ጨጉሪ ከማን ሕጂ ባንከር ገለ ትሪኦ ሓደ ቆልዓ። እሱ ናይ ገጠር ይሰርሕ ኣሎ። ወዲ ባሻውል ክኸውን፣ ወዲ ማእከል ከተማ ክኸውን፣ ወዲ ገለ ክኸውን፣ ወዲ ኣኽርያ ክኸውን። ኣብ ኣኽርያ ኣይኮነን ተስርሖ ዘላ ኣብኣ። እታ ካራክተር ናይ ገጠር እዩ። ናይ ገጠር እዩ። ሕጂ ከምቲ ካራክተሩ ምስርሑ ከዓ ኣገዳሲ እዩ። መጀመርያ እቲ ዳይሬክተር እዩ፣ ወላ እቶም ጸሓፍቲ፣ እቶም ካይድዎ ዘለዉ ስራሕ ክፈልጡ ኣለዎም። እሱ እዩ ንባዕሉ ክፈልጥ ኣለዎ። ኣበይ ይሰርሕ ኣለኹ ኢሉ ከማን ክሰርሓላ ኣለዎ። የቐንየልና። ደስ ዝብለካ ምኽሪ እዩ። ክቡራት ተኸታተልትና፣ ነዞም ዘለና ወለዶታት ማለት እዩ፣ እዚ ክንምከሮ ዝጸናሕና በቦና ንዓና እዩ እቲ ምኽሪ። ኩላትና ካበይ ጀሚርካ ሰሚዕና ኣብ ግብሪ ክነውዕሎ እየ በዛ መዓልቲ እዚኣ ዝላቦ ማለት እዩ። ለካ ድዩ ስዒደይ ተረፍ? ጽቡቕ ኣለኺ፣ ብልቢ ጽቡቕ ኣለኺ። ጽቡቕ ኣጋጣሚ ከኣኒ ቡን ከኣኒ። መርሓባ። ርሑስ በዓል። የቐንየልና። ዲብ ዓንሰባ ክለኮ መዓስከር ከታሰቦቱ ላልስካ በለብየ ጣና ዕድር ከፎቱ ላልስካ በለብየ ጣና ዕድር ከፎቱ እሰፋለል መንፈሸ ምድር ምና መሰቶ ወላሂ ኣነስ ከበደነ። ወዲብ ሳሕል ኣለኮ መዓስከር ቀጣቃዋጊ፣ ዲብ ሰምሃር ኣለኮ መዓስከር ቀጣቃዋጊ፣ እትዋድዋል ኣሎ ኸላ ፍቱይ ገብእ ወፋቲ፣ እትዋድዋል ኣሎ ኸላ ፍቱይ ገብእ ወፋቲ፣ ታመዲኮ ንዲና ውሩብ ቡን ክምራድ። ቡን ጥዑም ይብሉ ኣለዉ። ቡን ጥዑም ማለት ድዩ? እወ፣ እወ፣ ጥዑም። ቡን ክምራድ ኢኻ ትብል። እወ። ወዲ እብራሂም፣ እዚ ኣኽብሮት ኣብ ወለዲ ኩሉ ቀደምን ሕጅን እናበልና ኢና ንኸይድ ዘለና። እዚ ሕጅን ቀደምን ከመይ እዩ ኣሎ እቲ ፍልልዩ? ዋ፣ ኣይራኸብን። ቀደም ኣነ ዝዝክር፣ ቆልዑት ከለና ሲ፣ እዋ። ወላ ሓላፍ መንገዲ ዝጎረቤት ዝቐልዓና፣ ኣቦይ ገለ ከይረኸበና ኢና ንብል ቤትካ። ሎሚ ግን፣ እቶም ነቦኦም ዝሰምዑ ውሑዳት እዮም። ምሽ ካልእ ዛረበ ሎሚ እምኒ ደርብየልካ ነው። ሕጂ እቲ ኣኽብሮት ንዓበይቲ ኣብ ዘመንና ሓይሽ ነይሩ። ዘመን ኣተሓዛ ከዓ ነይሩ እየ ዝብል ኣነ። ምክንያቱ ቆልዓ ብንእሽትኡ እንዳተቆንጠወ፣ እንዳተተሓዘ፣ እንዳተማዕደ፣ እዚ ሕማቕ እዩ፣ ፅቡቕ እዩ፣ ኣብ ገዝኡ ብልዎ፣ ኣብ ደገ ብልዎ፣ ኣብ ገለ ብልዎ፣ ኩሉ ሕጂ ተሰሪሑ እዩ ዝኸይድ። ሎሚ ግን፣ እገድፎ፣ ናፃ ከይድ ኣሎ ቆልዓ። ምክንያቱ ሓንጎሉ ከጨንቆ የብልካን ዶ፣ ገለ መለ ዶ፣ ምሽ ኣለካ ዘይባህልና። ናይ ኤውሮጳ እዩ እሱ፣ እሶም ናቶም ኩነታት እዩ። ንሕና ግን ተቓፂዕና ተዓቢና ጥራይ እዚ ቁም ነገር ንገብር ነው። ናቱ ከምኡ ስለ ዝመፀ እቲ ወለዶና። እዋ። ሕጂ ይገብሮ ፀንሑ ገለ መለ ሽዑ እንታይ ይጀምሩ? 16 ዓመት ወይ ገለ ምስ ኮነ እዋ። ዝቆፁ የለውን ማለት ኣይኮነን። እቶም ገሊኦም ማለት እዩ። 16 ዓመት ዝገበረ እዋ። ሽዑ ሰብኣይ ይኸውን ወይ ሰበይቲ ትኸውን እታ ጎርዞ ነው። ሽዑ ቆፅዖ ፍትኑ። ሽዑ ማዕ ሰላም ፋሕ ፋሕ ኢላ። ሰብ ዝኣኸለ። ባስ፣ ሽዑ ክትቆፅዖ ኣይትኽእልን ኢኻ። ቀደም እዩ ነይሩ እቲ ቁልዓ ኩሉ። ወላ ምስላዊ ኢና ኣሎ፣ ንምስለሉ ኢና። ቆርበት ብርሑሱ ቁልዓ ብንኡሱ እዩ ዝበሃል። ይምሰል እዩ እምበር ዝሰርሓሉ ውሑድ እዩ። ምክንያቱ ቆርበት ብርሑሱ እዩ ኣብ ድላይካ ጣዕሶ። ክትገብሮ ትኽእል። ቆልዓዊን፣ ብንእሽትኡ ብንኡሱ ከሎ ኢኻ፣ መስመር ኣንፈት ክትሕዞ ተትሕዞ። ትኽእል። ሕጂ ምስላዊ ንምህረና እኮ እዩ። ግን ኣይንሰርሓሉ ኢና፣ ንምስሎ ጥራይ። እቲ ዘይቃጥዕ ሰብ ይምስሎ እዩ እዚ። ምክንያቱ ብቆልዑ፣ ነቲ ቆልዑ፣ ነቲ ወዲ ኣይሓዞን፣ ኣብ ዝበፅሕ ኣየብፅሖን፣ ነቲ ምስላ ምሰል ሕጂ ናይ ቀደምን ናይ ሕጂን ኣነ መዓት ፍልይ ኣሎ እየ ዝብሎ። ወላ ኣብ መርዓ፣ ወላ ኣብ ስነ ስርዓት ተሪኢኹሞ፣ ንኣብነት ወዲ ካብኡ ስድርኡ ሕሹ። ጓል ከዓ ካብኣ እቶም ስድራ ይሕሹ ነው። ንኣብነት ከምዚ ፍቕሪ ፍቕሪ ኢሉ ሎሚ ሕጂ መፂኡ ፋሕፋሕ ብላ ኣሎ ምሽ? ሽዑ ግን ኣፃር እዮም። ኣፃር እዮም ዝጠቕማ፣ ወይ ትጠቕሞ። ሓርዮም፣ ሓሲቦም፣ እዚ ኣምፂናልካ ኣለና። እዚ ኣምፂናልካ ኣለና ምስ በልዋ፣ እዚ እንታይ ትገብር? ሕራይ ትብሉ። እዎ። ምክንያቱ ካብኦም ዝዓቢ የብላን። እሶም ዝፈልጡ ካባይ ስለ ትብል እዩ። ሎሚ ግን ኣነ ፈልጥ ካብ ኣቦያ ትብል ወይ ካብ ኣዲያ ኣነ ፈልጥ ትብል። እቲ ወዲ እውን ከምኡ፣ ኣነ ባዕለይ እየ ደምፂ ይብል። ኣቦኣ እንተትነግር ወይ ኣዲኣ እንተትነግር ግን እንተስማኸር ነይራ፣ እሶም ስለ ዝሕሹ። ብስለት እኮ ኣብ ዓብዪ ዘሎ። እዎ፣ ግድን። ሸረኽረኽ እዩ ዝብል ደምካ ብዝተሓተ ንሕና ዝነበርና እዩ። ትገብሮ፣ ትጭብጦ ኒኻ ትስእን ሓንሳብ ሓንሳብ። ሕጂ ምስ ዓበይቲ ምምኻር፣ ንውላድካ ሕራይ ምባል ኣብቲ ቀደም እዩ ነይሩ። ሎሚ ሰብ ባዕሉ መረፃ ኣለዎ ኣካ። ሕጂ ገሊኡ ዕወት ኣሎ። ገሊኡ ከዓ እዎ። ገሊኡ ግን ግድን። ይኸስር ኣሎ። ኣብዚ ትእዛዝ ከ ትእዛዝ ኣቦኻ ዝበለካ ወይ ኣዴኻ ዝበለትካ ትገብራ በቃ። ሕራይ፣ እሺ፣ ብርኪ ትሳለም፣ ከም ናትካ ኢድ ትሳለም፣ ገለ ወላ ዓበይቲ ተጸኒሖምካ ከምኡ ትሳለሞም ትኸብር። ሎሚ ከምኡ የለን። ኢሉ ሕጂ ዝኸይድ ብዙሕ በቃ፣ ኸላስ፣ ሕጂ ይኸደና ኣሎ። እዎ። እቲ ባህልና ሲ ይብሕጎገና ኣሎ። እቶም ንመልሶ ከዓ ንሕና ኢና። እቶም ዝወለድና። እዎ። ንስኹም ግን ኣሽቱ ስለ ዝኾንኩም ምስ ወለድኩም ከምቲ ናይ ቀደም፣ ከምቲ ናትና ትገብሩ። ከምቲ ኣብ ኣቦናን ኣዴናን ዘዕበዩና። ኣነ ፈቲነ እየ በዛ ዓቕሚ፣ ኣልሓምዱሊላህ፣ ድሓን እየ ዘለኹ እየ ዝብል። ጉድለታት ክህልወኒ ይኽእል እዩ። ንሶም ግን ሕጂ ገና ስለ ዘይዕበኹም ተማወቱ። ኢንሻላህ። ኣብታ ናይ ቀደምና ምለሱና። ኢንሻላህ። ወዲ እብራሂም፣ ጽቡቕ፣ ማዕዳ ኢኻ ትህበና ዘለኻ። እዚ ዝበልካዮ ኣወንታዊ፣ ባህልና ካብቲ መለለይ ናትና እንሕብነሉ፣ ናብኡ ንኽንርዕም፣ ናብኡ ንኽንምለስ እዞም ሓደሽቲ ወለዶታት ሲ እንታይ ተገበርና ሓይሽ? ወይ ከዓ እንታይ ክንገብር ከም ዘለና እስከ ምኽሪ ዝኾነ እንተሎ። ወላሂ፣ ኣነ እንታይ ምኸርኩ ምስለካ? መጀመርያ እቲ ቀደም ዝበለ ወለዶ፣ ወላ እዚ ሕጂ ዝበለ ወለዶ ኩሉ ሓንጎል እዩ ዘለዎ። እዋ። እቲ ሓንጎል ኣይነበሮን፣ እዚ ሓንጎል ኣለዎ ክትብል ኣይትኽእልን። ሰብ እዩ። እዋ። ዘዋፃካ ግን ባዕልኻ ኢኻ ትፈልጦ እንታይ ክትገብር ከም ዘለካ። ከይካላ ቀደም ካልእ ዘመን ነይሩ፣ እዚ ዘመን እዚ ከዓ ዘመን ዓውለማ እዩ፣ ገለ ገለ። ሕጂ እቲ ባሕሪ ሕጂ ገፊሑ። ዓለም ቀደም ባሕሪ እያ ምሽ ንባዕላ። ሕጂ ገፊሑ ዓውለማ ተወሲኽዎ ገለ ገለ ፋሕፋሕ ክብለና ይኽእል እዩ። ስለዚ ኣፃሪና ሓሲብና ዕላማ ሒዝና ናብ ዕላማና ክንከይድ። ዕላማ ሒዝኩም፣ ኣነ እኮ ሓሊፉኒ ዕላማይ፣ ስቕ ኢለ እዛረብ ኣለኹ። ወዲኤ ኖ። ዕላማ፣ ሕጂ ዕላማ ሒዝኩም፣ ዕላማ እዞም መንእሰያት ዕላማ ሒዝኩም፣ እዚኣ ክገብራ ኣለኒ ኢልኩም ምስ ሓሰብኩማ፣ ናይ መርዓ ትኹን፣ ናይ ስራሕ ትኹን፣ ናይ ሞያ ትኹን፣ ናይ ገለ ትኹን፣ ሒዝኩም ንዓኣሲ፣ እንዳኣጽናዕኩም፣ ተዋጻኒ ድያ ኣይተዋጻንን፣ ዓቕመይ ድያ ኣይዓቕመይን እያ፣ ብኸመይ ክኸዳ ኣለኒ፣ ይኽእላ ዶ ኣይክእላን እየ፣ ዕወተላ ዶ ኣይዕወተላን ኢልኩም ሓሲብኩም እንተኸይድኩም፣ ዕላማ ክገብር ኣለዎ። ዘይትዕወትሉ ምኽንያት የለን። ልክዕ። ኣነ ንስኹም ዝበልዑ ከማን ካብቲ ናይ ቀደም ናቱ ትምህርቲ ለሎሚ። እሞ ዒድ ምድሪና ዝኹሉ ኮላሊፍና ዘረባ ጌርና ኣብዚሕናልካ። ክልተ ሰለስተ እየን እንተተረፋና፣ እተን ሕቶታት ተሪፈናና ዘለዋ። ኣብ መንጎ ዒድ። ኣብ ግዜ ዒድ ክትበልዓ ደስ ትብለካ ወይ ኣብዚ ክቕረብ ደስ ትብለካ ወይ ናይ ቀደም ብንእሽተኻ ከለኻ ደስ ዝብለካ ዝነበረ ኣብ ግዜ ዒድ ኣሎ። ሕጂ ሰኣን ርኽበት ድዩ ወይ ሰኣን ምዕባለ ምሽ ኣሎ። እወ። እዚስ ቀደም ክነብር ነይርዎ እወ። ብንኣሽቱና ትብሎ ወይ ኣብ ብንእሽተኻ ትብህጎ ዝነበርካ ወይ ኣብ ሰዓት እዚ እወ። እንታይ ኣሎ? ሕጂ እንታይ ኣሎ? ሕጂ ቀይርና ኢና ባህሊ። ቀደም እወ። እንታይ ይግበር ነይሩ መስለኪ? ንኣብነት ኣብ ዒድ ሲ ሸርባትን ከረሜሎን እዩ ዝብላዕ። ሕጂ ተወሲኹ በሽኮቶ ትገብር ባዕልኻ ትሰርሕ፣ እወ፣ ትገብር፣ ገለ ትገብር። ሕጂ እቲ ናይ ቀደም ናይ ሎምን እንድሕር ርኢኻዮ፣ እዚ ናይ ቀደም ይጥዕም ኢኻ ትብል። ብፍላይ ኣብ ዒድ ሕጂ ዋላ ባናና ትገብር ኢኻ። ባናና ተቐሚጡ ኣሎ፣ እወ። ካልእ ኣራንሺ ኣሎ፣ ገለ ኣሎ። ሕጂ ወሲኹ እዩ። ሕጂ ካብቲ ጾም ጸኒሕካ ነዚ ከምዚ ክትቋደስ ክትበልዕ ከለኻ ደስ ዝብለካ እዩ። ሕጉስ እዩ በቃ። እሱ እዩ። እዚ ሕጂ ደቅና ኢና ኣዳሊናዮ። እወ፣ እወ፣ በቃ። ኩሉ። በቃ፣ እንታይ፣ እወ፣ እወ። ጽቡቕ፣ ብጣዕሚ ደስ ዝብለካ ኣጎቢዝና በቃ። ኢና ዳርጋ። እወ። ክንደይ ቆልዑት ኣለዋኻ? ኣለዋነ ሰለስተ ወዳት ወሽዱሽተ ኣዋልድ ኣለዋ። ማሻኣላህ። ብሄራትና ሓደ ሰብኣይ ገይረ። ማሻኣላህ። ኦ፣ ጽቡቕ፣ ጽቡቕ። ጽቡቕ። ናይ ባይ። እሊ ምነ ለሸቀይካን ሙሰልሰላት ብዙሓት ተን፣ ቤት ምን ዓሪሽ፣ ድዋን፣ ዶንክ፣ ሰረፍሪፈት፣ ሮራ፣ ታርፌ፣ ወዜማ፣ እትመተሌት፣ ኣይዋ። ከምሰልሁማ፣ ሻካት ዐለት። ብዙሕ ሻገንተ ዲባ መሰላስል ዳምር ህሌት። ኣይዋ። አዘ ምነ ለሸቀይካህን ሙሰልሰላት ለትፈትያ፣ አውመ ሀዬ ለእብ ግሩም ለትፈቅዳ ኩለን ጥዑማት ተን፣ ኣይዋ። ክማ ምን አጀኒትከ እሱ ፈቴ ለትብል ኣይዋ፣ ኣይዋ። ትርድት ሰኣል ተላ፣ ኣይዋ፣ ኣይዋ። ያኒ እስወት ፈቴ ገብእ። ኣይዋ፣ እዚ ኣወል ከመ ትብል ዓካ ወል ፈን ሓጎ ሸቂ ሌካ፣ ኣይዋ። ተምሲል ዘፈት ሌካ ዛና፣ ኩሉ ተምሲል አጀኒት ቼት ከመ ምን አጀኒት ከሕረ ትብል ሌካ፣ ሳሕ፣ ኣይዋ። አጀኒት፣ እዚ ምን አጀኒት ከሕረ ቤልካ፣ ገባ አዳም ለትወረጥ ክቡድ፣ ኣይዋ፣ ኣይዋ። ላኪን ሽውያ ምን አጀኒት ፈን ሰባት ለሐይስ፣ ዲግ ትሕረ ምኑ፣ ኣይዋ። ኩለ ፈን አነ ፈትዩ፣ ኩለ ለሸቀይኮን ፈትየን። ላኪን መረ ዋሕድ ለፈትያ ከም ናየር እዩ። ሸቀይኮ ዲበ ንብል ኩለን፣ ላኪን ግሩም ለዓጅበተኒ ሮራ ኣብ ጅምዕ እንደ ወገል ሸቀይኮ። ኣይዋ። ኣርካለ? ኣይዋ። ኣብ ጅምዕ ምን ሓጫይር፣ ሓጫይር ሃለ ይኮን? ኣይዋ። ላኪን ምን ዓቢ ፍልም ኣነ ዛቱ ድሕሪ ዲብ ቴሌቪዝዮን ርኤኳ ምገቢ፣ ኣይዋ። ዲብ ሮራ፣ ዲባ፣ ምን ኬና ኣፋ፣ ኣይዋ። ዲብ ነብር ለይኮን ደቃ ዝሰማዓኒ ብለካ። ዲብ ሮራ ባቕላ። ሮራ ባቕላ፣ ኣይዋ። ሮራ ባቕላ። ዲብ ነብር ኣዘ ሃላ ኩሉ ትመስሉ፣ መስሉ፣ ሸቅዩ፣ ላኪን ምን ኩሉ ሓተ የረት ዓጅበካ። ግርሒ በለች እዛ ነበርኩ። ኣይዋ። ኣዳም ብዕድ ትዕጀብ ቃድር። ኣይዋ። ላኪን ምን ኩለን፣ ወላ እንደ ፈትየን፣ ኣይዋ። እታ ቀደም ኩሉ ፈትየን። ኣነ እኮ እዛ ትግረ ክመሃራ እንዴ? 10 ግዜ ብዚኣ እንዳምፀና ግድን ኢኻ። ሸጥ፣ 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 ሸጥ ከብሎ እየ፣ ክርትዖ እንዴ ድሓር ደኣ። እዋ፣ ግድን። እታ ሕቶ እኮ ካብ ዝሰራሕካየን ፊልምታት ሲ እታ ኣዝያ ደስ ትብለካ ኣይመስለንን ነይራ። ልክዕ፣ ጽቡቕ ኣሎ። ሮራ እውን ሰሚዐ፣ ካልእ ኣይሰማዕኹን፣ ግን ሕጂ ተነጽረለይ። ብጣዕሚ ጽቡቕ፣ ጽቡቕ ሒዝኪ ኣለኺ። እዋ፣ እዋ። ደሓን ዶ ክብለልክን ዶ? ሕራይ። እንታይ ኢለ ንመስለኪ እዛ ጓለይ? እዋ። ካብ ደቅኻ ሲ ምረጥ ክትበሃል ከለኻ ጸገም እዩ። እዋ። ካብ ስራሕኻዮ ስነ ጥበብ፣ ካብ ብፍላይ ሕጂ ኣነ ድራማ ስለ ዝሰርሕ፣ ካብቲ ድራማታት ስራሕኻዮ ሲ ምረጥ ክትበሃል ከለኻ፣ ካብ ደቅኻ ምረጥ ክትበሃል ከም ዘለካ ይግርካ፣ ዘሸግረካ ኢለኒ። ሓቁ እዩ። እዋ፣ ሓቁ እዩ፣ ልክዕ። ሓቂ። ግን ካብ ውላድ ቁሩብ ስነ ጥበብ ስራሕ፣ ከቲ ውላድካ እዩ። እዋ። ኣነ እቲ ስነ ጥበብ ውላደይ እዩ ብሞያ፣ እቲ ኸዓ ብስጋ ውላደይ እዩ ባዕለይ ስለ ዝወለድኩ። ሕጂ ክልቲኦም ካብኣ እዮም ተወሊዶም። ሓደ ብሓንጎለይ፣ ሓደ ካብ ነፍሰይ። ሕጂ እንታይ ይብል ኣነ፣ ክልቲኦም ጸገም እንድዮም፣ ግን እቲ ሓደ ክትፈቱ ትኽእል ኢኻ። ካብ ውላድ ኣጸጋሚ እዩ። ወላ ኣይገብረልካ። ካብ ስነ ጥበብ ግን ትፈቱ ኢኻ። ሕጂ ኣነ እንታይ ኢለ፣ ሰሪሐ እንድየ ብዙሕ፣ ንኹለን እፈትወን እየ። ካብ ኩለን ንላዕሊ ዝፈትዋ ግን ሮራ። ሮራ ባቕላ ዝሰርሐ። እዋ። ሕጂ ኣነ ነፍሰይ ከምዚ ኣብኡ ዝነብር ኮይኑ ተሰሚዕኒ። እንታይ ከነገረኩም ሓንቲ ዕላል ኣብኣሲ፣ እዋ። መንሽማስ እሳይ ትብል ነይራ፣ ሳቡና። ሓይኩ እያ ነይራ መናጀር። እዋ። ረሲሕኻ ኢላ ሳቡና ትብል። ርሱዕ እቲ ክዳን፣ ኣነ ግን ክረስሕ ደሊ ነይረ ካብኡ ንላዕሊ። ክጽመም ኣለካ። እወ፣ ነቲ ካራክተር ኢለ። ሕጂ ሳቡና ትበኒ ኣይደልን እየ ኢላ። ኖ፣ ተሓጸብ ኣጽርዮ ገይራተን። ሕራይ ኢለ ሳቡና ኣብ ጅባይ ገይረ፣ ወዲኣ በቃ። ብረስሒ ወዲኣ። እግረይ ረሳሕ፣ እቶም ሓረስቶት ስለ ዝኾኑ ይኮኑን፣ ሓረስቶት ስለ ዝኾኑ። ማሕረስ እዩ ናይ ስርሖም፣ ሓመድ እዩ። ናይ ሓመድ እዩ ስርሖም፣ እዋ። ኣይርከቡሉን እዮም። እዋ። ሕጂ ናቶም ዝሰርሕ እንተለኻ ንዖም ክትመስል ክእል ኣለካ። ሕጂ ብገዝኦም ገለ ክገብሩ ይኽእሉ እዮም፣ ግን ኣብ ሕርሻ እንተሎ ሰብሲ ጻዕዳ ክዳን ተኸዲኑ ኣይከውንን እዩ። ኣይከድን። መዘረት ገይሮም፣ ገለመለ ገይሮም፣ ተቐሚስ ይርሳሕ ገይሮም፣ ጫማ ሓመድ ዝመልአ ገይሮም እዮም ዝሰርሑ። ኣነ ከምኦም ክመስል ደሊ ነይረ፣ ኣልሓምዱሊላህ ዝመሰልኩ ኮይኑ ይስምዓኒ። ተሓጒሰ። ብጣዕሚ ደስ ዝብል። ኣብሽሪ። ናይ ብሓቂ ደስ ዝብል ርድኢትን ኣተሓሳስባን ምኽርን እዩ ዘለካ። ባረከላ ፊክ። ክቡር ኣቦና፣ ብጣዕሚ ኢና ደስ ዝብል፣ ምክንያቱ ነዚ ወለዶ እዚ ከምዚ ዓይነት ምኽሪ ክትረክብ ብጣዕሚ እዩ ከቢድ። ወላ ኣብ ስነ ጥበብ ዘለካ ኣረኣእያ ብዙሕ ዓይነት ዋጋ ከፊልካ ከም ዝመፀኻስ በዚ ክተዕለና ፀናሕካ ጥራይ ንእሽተይ ቁንጭል ቁንጭል ኣቢልካሲ፣ ብዙሕ ርድኢት ወሲድና ማለት እዩ። ብዓብዩ ብሰፊሕ ምስ ኣዕለልካዮ ብዙሕ ሰብ ክዕዘቦ ስለ ዝኾነ፣ ሽዑ ካብ ዝያዳ ብዙሕ ሰብ ክመሃረሉ እዩ። ነዚ ናይ ሎማዓንቲ ዝነገርካና ግን ብጣዕሚ እዩ ደስ ዝብል። ንሕና ወለዶ፣ ንኣሽቱ ወለዶ ብዙሕ ጌጋታት እዩ ዘለና። ኣብ ስነ ጥበብ ይኹን ኣብ ካልእ ህይወትካ ገለ መለ ምስቲ ዘመን ደምፅኦ ድዩ፣ ምስቲ ቴክኖሎጂ ደምፅኦ ድዩ፣ ገለ ምስኡ ማዕቢልና ክትብል ካልእ ጌጋታት ኢኻ ተጥሪ። ኣብቲ ንስኹም ዝነበርኩምሉ ዘመን ግን ዝኾነ ነገር ኣይነበረን። ዝኾነ ስለ ዘይትፈልጥ ነንሕድሕድካ ትፋቐር፣ ትሕጎስ፣ እታ ዘላትካ በሊዕኻ ትሓድር ኢኻ ነርካ። ሕጂ ግን ምስዚ ዘሎ ምዕባለታት ብዙሕ ነገራት ከዓ ምስኡ ጎኒ ጎኒ ስለ ዝመፅእ ዘሎ፣ ንሕና ከዓ ካባኹም ክንመሃሮ ብዙሕ ነገር ስለ ዘለና ኢና ነዛ ሕቶ እዚኣ ኣዳሊናያ ፀኒሕና። ኣብሽር፣ ኣብሽር። ብጣዕሚ ፅቡቕ ሓሳብ ኢኺ ኣምፂኺ። ንሕና ከም መንእሰያት ከዓኒ ከም ሓደሽቲ ወለዶ ካብቶም ኣያታትና እንብሎም ከም በዓል ወዲ እብራሂም ፅቡቕ ታሪክ ዘለዎም ኣብ ገድሊ ኹን ኣብ ስነ ጥበብ ኹን ካብኦም እንወርሶ ብዙሕ መደብ ኣሎ። ከም ዝበልክዮ ከዓ እንሻላ መደብ ጌርኩም ሓደ ግዜ ብሰፊሑ መደብ ትገብርሉ። ወዲ እብራሂም፣ 2007 ወላ 2008 ممكن ዲባ ሓልፈ ሰነዋት ፈን ስርጉር ገቢል ዕልጉር ለልበሃል በርናምጅ ዓላ፣ እብ ናይ ዓቦት ፈን ትግራይት በርናምጅ ዓላ ዲቡ ግሩም በርናምጅ ዶሎይ ዓላ ምነ ኢትረሰዓ ሓታ ዓለት ኮሜዲ መላኪን ልእከት ለበኣ እንተ ከም ሙኽሪጅ ኣው ከም ዳይሬክተር እንተ ሸግድ ይበዓልካ ለልእከት ናያ ኮሜዲ ኣነ ፈቅድ እዜ ያኒ ወለት ሓግላም ዓልኩም። እዘ ለእያም ለወዴኩማ ተምሲልየት ወዘ ለህሌናው ወክት እንደ ረኣየካ هل ለናይኩም ረአይ ኣው መሄ ለናይኩም በርናምጅ ናጅሓ ገቢ እዘ ለሒዲና ናይ ለአዋድ አንሳት ቱለት ሃገለ እያም እዘ ላኪን ክሆሌና። والله أنا ما أقول لك، إحنا ودينا، كما تمر، ولد سبس أنا الفاسيلتو، ولد بهلا ديبا. ولو أبوها كالآية حالة كالآية قال بلا مشاكل على. هذا قل رزق أوالد قل مساعد يفن، قل تجراوز الحساب على. هذا تمثيلات لاقت. قراها أنا لقبها لا يبني. حود حود ما لا كمرت حزي يكون. أيوة. لكن برضو من العلي. شبهها، شبهها شوية. حمو، حمو عليكم دي. هذا من حمامو شوية، سي، دحن قبل يبل قدر أنا. كم سنة حزي عدنان، لكن قل عبقنا حزانا أنا. وأنا يربقت. ግሩም። እንታይ ንኽብል እየ ቅድሚ እንታይ ማለትካ እዩ ምባልኪ ክምልሰልኪ። እዋ። ማለትሲ ኣብቲ ኣብ 2007 2008 ዝኸውን እዩ እዚ ብዛዕባ ስነ ጥበብ ናይ ትግረ ዕሙቕ ዝበለ መደብ ነይሩ። ኣብ እንዳ ዜና ዝተኻየደ ባህላዊ ጉዳያትን እንዳ ዜናን ዘካየድዎ እዩ። ኣብኡ ሕጂ ሓንቲ ድራማ ነይራ ወይ ኮሜዲ ፍልይቲ ከም ዳይሬክተር ኮይኑ ዋሳእ ነይሩ ወዲ እብራሂም። ሕጂ ጓል ስእኑ ኣብቲ ከም ድራማ ክሰርሑ። በቃ ንሓደ ከም ጓል ኮይንካ ተዋሳእ ኢሎም ኣሽመሆኑ። ሕጂ መልእኽቲ ነይርዋ ኪኖ እቲ ኮሜዲ ኣብቲ ሕብረተሰብ ናትና ኣብቲ ናይ ትግራይት ደቂ ኣንስትዮ ብዙሕ ይሳተፋ ኣይነበራን እያ ነቒፈት ነይራ። ሕጂ እቲ ዘለናዮ እዋን ምስቲ ናይ ሓደ ግዜ ዝገበርኩሞ ጎስጓሲ እታ ድራማ ዕላማ ኣወቂዓ ዶ ትኸውን እየ ኢለዮ። ካብኡ ናብኡ ክንድቲ እኮ እንተዘይኮነ ጽቡቕ ኣለና ይሓይሽ ኢሉ ኣሎ። ስለዚ ድራማ እቲ መልእኽቲ ናይቲ ባህሊ ቀሊል ኣይኮነን ንምባል ዘምፀናይ ሓሳብ እያ። እሞ ሎማዓንቲ ኣብ መንጎ ዒድና እዚ ኩሉ ዕላላት ኣካይድና ብጣዕሚ ኢና ተሓጒስና። ጽቡቕ ኣቀባብላ ምስ በዓልቲ ቤትካ ምስ ኩሎም ደቅኻ ማለት እዩ። ብጣዕሚ ኢና ደስ ኢልና። እዚ ኩሉ ሽሻይ ቀሪብኩም ንዓና ትጽበዩ ብምውዓልኩም ብሽመይን ብሽም ተኸታተልቲ ህድሞና ነባሪትን ከመስግነካ ይደሊ። ኣብ መወዳእታ ቅድሚ መደብና ምዕጻውና ክተመሓላልፎ ትደሊ መልእኽቲ ወይ ማዕዳ ወይ ድማ ዮሃና ክትብሎም ትደሊ ብምኽንያት ዒድ ቤተሰብካ ኣሕዋትካ ንኹሉ ዕድል ክበክ። أولا بارك الله فيكم. ግሩም ከበትኩና ወተሓደርኩና ከል ሰቢ ዓልከ ወለቼ እንቱም ከማን ማሻአላ ተባረከ ላ ይበሩ ስቤዝ ብመፀኩም ቀሊል ይኩን ለምፀኩም ወለ የምፀኩም ወለ ናይ ዓዳትና ማ ብለምፀኩም ባረከ ላ ፊኩም ሕና ምን ሓምደኩም። እዚ ኣነ ግለህኒዮም ላሕዚ الأول የኒቼ በለቱ የኒቼ በዓል ቤቼ በጌታ ግል ሙክታር ግል ሙራድ ግል ሓዋ ወግል መንተስር ወልሕስና ወሓሲና ወሓሊማ ወለይላ ለይላ ትበሃል ህሌት እየ ዲብና፣ ምስ ሰውረት ለመጸኮ ባታ። ኢንሻአላህ። እተን ህሌት እየ እታ፣ ዒድ በኪት ወስዒድ ይባላ ሕዚ። ኩሎም ዒድ በኪት ወስዒድ፣ ወዓድ ህለውና ዓደቤ ስዒድ፣ ኣድሓሙየ፣ ግንዳዕ። እግል ኩሎም ብዓመት ዒድ በኪት ወስዒድ ይብሎም። ወይ ኣውስትራልያ ሄ ዓጂ ህሎ። ዋና ናደላ፣ ምስል ዋልዳ ወኖሳ ወሓምድ ምስል ሲቱ፣ እግል ኩሎም ዒድ በኪት ወስዒድ፣ ኢንሻአላህ ዓመታ ከም ሰለል እዋን ኣሜን። ደሓን ወብሰላም የጽንሓና። ኣሜን፣ ኣሜን። ወኩል ሸዕብ ኤርትርያ ወግል ቅዋት ድፋዕና ዲብ መዳፍዓት ወጠን ለህለው፣ ወድ ካሪጅ ለህለ ሸዕብና ወዲብ ዐድ እግል ኩሉ ኢንሻአላህ ዒድ በኪት ወስዒድ፣ ዒድ ሰላም፣ ዒድ ርዝቅ፣ ዒድ ርሄል ንበልና። ዓመታ ብሰላም፣ ብራህዋ፣ ብጸጋ፣ የጽንሓና፣ የጽንሓኩም ክብል ኣሜን፣ እፈቱ። ኣሜን፣ ኣሜን፣ ኣሜን። ንሕና እውን ብጣዕሚ ኢና ተሓጒስና፣ ምቕሉል ኣቀባብላ ኣለካ፣ ኣብሽሪ። ትሕትናኻ፣ ኩሉ ነገር ኣብሽሪ። ዝሃብካና ምኽሪ ብቐሊሉ ዝርከብ ኣይኮነን። ኣብሽሪ። ኣብ ኩሉ ኣበርክቶ ካብ ስነ ጥበብ ዘሎ ብምሉኡ ማለት እዩ። መብዛሕትኡ ሰብ ኩሉ ወላ ተዓዛቢና ፈልጦ እዩ፣ ማዕረ ክንደይ ኣበርክቶ ኣለካ ኣብ ስነ ጥበብ። ብፍላይ ድማ ብናይ ትግረ ዝካየድ ፊልምታት ማለት እዩ። ሲትኮም ንኣብነት ወላ ንበዓላ እዛ እትመት ሰንበት ሰንበት ትረአ ደላ ሲትኮም ዓቢ ኣበርክቶ ዘለካ ተዋሳኢ ኢኻ። በዚ ኣጋጣሚ እዚ ብሽመይ ሕጂ እውን ደጊመ ብሽመይ ብሽም ተኸታተልቲ ህድሞና ነባሪትን ነዚ ዝገበርካልና ምቕሉል ኣቀባብላ ሕራይ ኢልካ ኣብቲ ኣውደ ኣመትካ መዓልቲ ከምዚ ጌርና ክነብለካ ምስ በዓልቲ ቤትካ ምስ ደቅኻ፣ ብጣዕሚ ኢና ነመስግን። ደቅኻን ንበዓልቲ ቤትካን ድማ ዕድመን ጥዕናን ሃቦም። ኣሚን፣ በዚ ኣጋጣሚ እዚ ኣሚን፣ ኢንሻላህ። ስዒደይ እንተለካ ስኸለይ። ንዓኹም ከዓ የመስግነኩም። ኣሚን፣ ኣሚን። ንኹላትና ንኹል። Thank you። ማሻኣላህ ወዲ እብርሂም፣ ማሻኣላህ ተባረከላህ። ከማ ኩልና ነለምሩ እበ ቁሩብ ለነእምረካ፣ ምስል ዓቢ ዓቢ፣ ምስል ንኡሽ ንኡሽ፣ እግል ጋሻ ኢትእትራይም ተቀርብ። እብለ መናሰበትላ ዒድ በኪት ወስዒድ ኢደ እግልካ፣ ምስል ዕያልካ፣ ምስል ፈተሽካ፣ ወኢንሻላህ ክማ ዘሸጒር ህሌካ፣ ዲብ ሸቆልካ፣ ዐውተ ወሰርገል እተምነግልካ፣ ወገለ ወዴካ ወድና ከብቴ፣ እብ ስሜቼ ወስሜት ህድሞና ነባሪት፣ ክልሓምደከ እፈቴ። ሹክረን። ባረከላሁ ፊክ። እሺ፣ የቐንየልና። ሓራይ እምበኣር ክቡራት ተኸታተልቲ ህድሞና ነባሪት፣ ሕጂ ኸ ናበይ ትብል መደብና ሎማዓንቲ ብምኽንያት ዒድ ኣልፈጥር፣ ምስ ክልተ ኣጋይሽ ኣሕሊፍናዮ ኣለና። ናይ ሎማዓንቲ ዝነበረ ዒድ ብጣዕሚ ደስ ኢልኒ። ኣብ ህይወተይ ሙሉእ ከምዚኣ ዒድ ኣሕሊፈ ኣይፈልጥን እየ። በቃ ማራ ደስ ኢልኒ። ጽቡቕ ውዒልና፣ ኣቀባብልኦም ኣብ ዘዝኸድናዮ ኣብ ክልቲኡ ገዛ ማለት እዩ። ኩሉ ፍሕሹው ኣቀራርብኦምን ኩሉ ዝገበሩልና ኣበርክቶ ብገዝኦም ማለት እዩ። ብጣዕሚ ኢና ነመስግን። ናይ ሎማዓንቲ ዝነበረ መደብና ኣዝዩ ደስ ኢልኩም፣ ፈቲኹሞ፣ ዒድ ምሳና ውዒልኩም ተሓጒስኩም ክትኮኑ ተስፋ እንዳጋበርኩ፣ ኣብ ዝመጽእ ድማ ብኻልእ መደብን ምስ ካልእ ትሕዝቶን ኢና ክነካይዶ። ብዙሕ ርእይቶታት ትጽሕፉልና ኢኹም፣ ተደጋጋምቲ ሰባት ኮይኖም ኢሎምኩም። ሕጂ ፍልይ ዝበሉ ሰባት ኣምጺእናልኩም ተሓጒስኩም ክትኮኑ ተስፋ እንዳገበርና፣ እቶም ትደልይዎም ሰባት ድማኒ ኣብ ቦታ ኮመንት ክትጽሕፉልና በዚ ኣጋጣሚ እዚ ከዘኻኽረኩም ይደሊ። ደጊመ ደጋጊመ ኣብ መላእ ዓለም ትርከቡ ኣመንቲ ምስልምና ርሑስ ዒድ ኣልፈጥር እንዳበልኩ ክፋነወኩም ይደሊ። ነዚ ሓወይ እውን ርሑስ ዒድ፣ ሕጂ እውን ስዒደይ ንዓኻ። ሽኩረን። ይርካቤል ይገርመኪ። በራቱ ነምፅኤልካ ኣለኹ፣ ክበካ እየ። ንዓኻ ወላ። ምሳኻ ኢላ ነይራ። ይህሉ ዶ ኸውን ኣብቲ ማኪና ወላ? ኣሎ፣ ኣሎ፣ ሓንቲ ኣላ ኣምፂልካ እየ። ክገርመካ ኣነ ንፈለማ ግዜ ዒድ ምድሪ ከምዚ መደብ ዝሰርሕ ኣለኹ። ተወልደ ከቢድና። እቲ መደብ ከዓ መቂርና። ማለትሲ ኣነ ካብ ገዛይ ከምዘይወፃኹ ኮይነ ገዛ ገዛ ናይ ማሻላ እዚ። ኣልሓምዱሊላህ። ሪላክስ ኮይነ ተሽመኾን ኣለኹ። ብጣዕሚ እንሻላ፣ መፅእ ላህላ ሰነት፣ ሰነት ኸይር ወበርከት ሊደ ይግርና፣ ዒድ በኪት ወስዒድ ሊደ ይግርና፣ ሓይሳብ መተቕበለትና። እሊ በርናምጅ ህየ ክማ ዮርካቤል ትብሎ ለዓለት፣ ለላሓዜኩም መጋሻይ ዲባ ኮመንት ክተቦ፣ እግሎም ጽኡቶም፣ ከናይ ዮመተ በርናምጅና፣ እትለ ግነት ምምቱ፣ ሽኩረን። ቀደም በሉ፣ በሉ፣ ሕጂ ምሳና። ዓስከር ቀጣ ሰቦቱ፣ ላልስካ በለብየ፣ ጣና ዕድር ከፎቱ፣ ላልስካ በለብየ፣ ጣና ዕድር ከፎቱ፣ እሰፋለል መንፈሸ፣ ምድር ምና መሰቶ፣ ወላሂ ኣነስ ከበደነ። ወዲብ ሳሕል ሀሌኮ መዓስከር ቀጣቃዋጊ፣ ዲብ ሰምሃር ሀሌኮ መዓስከር ቀጣቃዋጊ፣ እትዋድዋል ኣሎ ኸሎ ፍቱይ ገብእ ወፋቲ፣ እትዋድዋል ኣሎ ኸሎ ፍቱይ ገብእ ወፋቲ፣ ታመት ይኮን ዲና ውሩብታ ወማሲ፣ ወላሂ ኣነስ ከበደኒ። ጀብሩ፣ ምን መሳትት ወነወ ኦረል ሕክም ጀብሩ፣ ኣፈት በንበን ልትሃገ ወዓቅሉ ብረቢ ለምሩ፣ ኣፈት በንበን ልትሃገ ወዓቅሉ ብረቢ ለምሩ፣ ሞዳይ ሓኮፍ ሓሊብ ኣነ ኮፎ።